ፕሮዳክሽን። መን እሞ ሓሲብዎ ሕዚ ክመጸኒ፣ ዓይነይ ብኽፍቱ ጸላም ክወረኒ፣ ቆይመን እናበልኩ ሰልሚ ክውሕጠኒ፣ ኣብ ዓፍራ ረጊጸ ከውሒ መሲሉኒ፣ ከውሒ መሲሉኒ። ትሪኮላታ። ሰላም ሰላም፣ ኣብ መላእ ዓለም ኮንኩም መደብና ኣብ ምክትታል ትርከቡ ዝኸበርኩምን ዝተፈተኹምን ተዓዘብትና ከመይ ኣለኹም? ኣፖስተር እዩ። ንሎሚ ብፍልይ ዝበለ መደበ መጺአኩም ዘለኹ። እዚ ፍልይ ዝገብሮ ኸዓ፣ ኣብዚ ግዜ እዚ ኣብ ውሽጥን ኣብ ደገን ኣዝያ ተኸታተልቲ ወይ ብዝሒ ተዓዘብቲ ረኺባ ደላ ፊልሚ ትርኮላታ፣ ምስ ኣባላታ ተዋሳእቲ ናይ ግብጃ ወይ ናይ ምዝንጋዕ እንጉዶት እዩ ክህልወና። መደብና ካብ ኣስመራ ተበጊስና ንዓዲ ሓበሻ ኢና ክንከይድ። ኣብ ዓዲ ሓበሻ እንታይ ተቐሪቡ ኣሎ? ሉሉ ሉሉ፣ ግንስል ግንስል፣ መውረዲ ኸዓ ከምዚ ምሻደ ዝሓፂር ሰብኣይ ቢረ መሳሊ፣ እቲ ነዊሕ ኸዓ ኣሎ ዘቢብ፣ ሞለቲ፣ ገለመለ ምሻ ኣሎ፣ ወጃዕጃዕ ገለ ክንብል ኢና። ከምኡ እውን ምስቶም ተዋሳእቲ፣ ምስ ዳይሬክተራት፣ ደረስቲ፣ ብሓፈሻ ምስታ ኣባላት ናይታ ፊልሚ፣ ንኣሽቱ ንኣሽቱ ዕላላት ክህልወና እዩ። ሰናይ ምክትታል። ጉዕዘና ንዓዲ ሓበሻ እዩ። ካብ ጎንና ከይተርፉ ላይክ፣ ሳብስክራይብ ግበሩ። Thank you. ሰያታ ትፍተወኒ ላበይ ንዓይነታ፣ ሰያታ ትፍተወኒ ላበይ ንዓይነታ፣ ፈትየያ ግዲ ኣብ ሕልመይ ኳርየያ ናብ ትነዲ። ሰላማት ብጾት፣ ከመይ ጸኒሕኩም? ሕጂ ድሕሪ ገለ ደቃይቕ ጉዕዞ ዓዲ ሓበሻ በጺሕና ኣለና። ምስዚኦም ትርእይዎ ዘለኹም ኣባላት ተኸታታሊት ፊልሚ ትርኮላታ ኣለና ዶ? ብጆ ተዳልዩ ኣሎ፣ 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 ኣሎ። ናብኡ ከነብል ኢና፣ ናብቲ ተዳልዩ ዘሎ እንጉደት። ሰናይ ምክትታል፣ ኣይትትረፉ። ቀጣ ሽንቲ ትብል ለንጋይ ለንጋይ፣ ኣሚንላ ደገፍዮ ልበይ፣ እስኪ መሓርካ ዘይትብለኒ ኸመይ፣ ደግፍኒ ኣብየን ልበይ፣ እስኪ መሓርካ ዘይትብለኒ ኸመይ፣ ሓግዝኒ ክፈታሕ ትጾመይ፣ ተብልኒ ኣለኺ ሃነይ መነይ፣ ተብልኒ ኣለኺ ሃነይ መነይ፣ ክሳድ መኾምቢያ ደረታ ንፍሖ፣ ማዕረና ዓይነይ ኣይጸበይ ገፍሖ፣ ክሳድ መኾምቢያ ደረታ ንፍሖ፣ ማዕረና ዓይነይ ኣይጸበይ ገፍሖ፣ ማዕረና ዓይነይ ኣይጸበይ ገፍሖ፣ ማዕረና ዓይነይ ኣይጸበይ ገፍሖ። ከዝረላዳ ከዝረላታ ብመስተፋቕር ድሕረይ ከዝራ ከዝረላዶ ኮዘይ ከብላ ከዝረላዶ ከዝረላየ ከዝረላዶ ኮዘይ ከብላ ብመስተፋቕር ድሕረይ ከዝራ ከዝረላዶ ከዝረላ። ሓራይ ክቡራትን ፍትዋትን ተዓዘብትና፣ እዚ ምዝንጋዕ ከምዚ ትሪእዎ ዘለኹም ኣዝዩ ውዕውዕ እዩ ዘሎ። ሽሻይ እውን ከም ትሪእዎ ዘለኹም ብዙሕ ግንስል ግንስልን ገለን እዩ ማለት ሲ ከምዚ ትሪእዎ ዘለኹም ብዙሕ እዩ ዘሎ። ከመይ ንቐደም በሉ። ብዝኾነ ንኣሹ ዕላላት ክህልወና እዩ ምስ ኣባላት ተኸታታሊት ፊልም ትርኮላታ። ናብቲ እንጉደት ወይ ናብቲ ተዳልዩ ዘሎ ሕቶታት ከብለኩም። የቐንየለይ። ወዲ ንጉስ። እሺ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። እንታይ ኣሎ ዝጎደለ ክምልእ? ኩሉ ጽቡቕ። ኩሉ ምሉእ ድዩ ኣሎ? ሓራይ ፍሸይ፣ ንኣሹ ሕቶታት ኣለዋኒ ብዛዕባ ፊልሚ ትርኮላታ። ብዛዕባ ፊልሚ ትርኮላታ ገለ እስከ በለና። ሕጂ ኣብ ፊልም ትሪኮላታ እታ ድርሰት ክትጸሓፍ ከላ ብምንታይ ኩነታት ተጻሒፋ? ማለት መብዛሕትኡ ሰብ ቦታታት ይመርጽ። ኣብ ዕምባባ ዘለዎ ቦታ፣ ጽምው ዝበለ ቦታ ወይ ገለ ዝኾነ ቦታታት ገለ እዩ ብዙሕ ሰብ ዝመርጽ። እታ ስራሕ ክትስራሕ ከላ፣ ክትጸሓፍ ከላ ግን እቲ ጸሓፋይ ኣብቲ ዝነበሮ ቦታ ኮይኑ ክጽሕፎ ከሎ ዘለዎ ሓይሊ፣ ክመጽእ ዝኽእል ስምዒት፣ በቲ እዋን እቲ እሞ ኸኣ ምስቲ ኩሉ ጸቕጥታት እናሃለወካ ከሎ፣ ኣብ ኣእምሮኻ ብዙሕ ሽግራት እናተመላለሱ ከሎ፣ ከምኡ ዓይነት መጽሓፍ ክትጽሕፍ፣ ከምኡ ዓይነት ዛንታ ክትጽሕፍ ምኽኣል እቲ ዝበለጸ ነገር ኮይኑ ይስምዓኒ ንዓይ ከም ፍሽ። ጽቡቕ። ካልኣይ ሸነኻ ከኣ እንታይ ሪኣ፣ እታ ዛንታ ቅድሚ ናብ ውሽጣ ብዕምቆት ኣቲና፣ እዚ ከመይ ነይሩ፣ እቲ ገጸ ባህርያት ገለ ምባልና፣ ብዙሕ ግዜ ኣብ ሓደ ገበን ክፍጸም ከሎ ብቐጥታ ተጠቃዒ ዝኸውን ሰብ ጥርጡር፣ ድኹም ወይ ከምዚ ካብቲ ሕብረተሰብ ውጽእ ዝበለ መገዲ ዘሎ ሰብ እዩ። ሕጂ ዛንታ ክጅምር ከሎ ግን ኣብቲ ንብሎ ዘለና ተጠርጣራይ ኮይኑ ዝቐርብ ዘሎ እቲ ብቲ ስራሕ ርሁኮት ካሊእ ኣንፈት ዝነበሮ ገለ ዝነበሮ ግን ናይ ኣጋጣሚ ኣጋጣሚ ዝፈጠሮ ዝተወሳሰበ ነገር ከዓ ካሊእ ጥርዚ ፈጢሩ። ኣጠቓላሊ ክሪአን ከለኹ ሕጂ ክልቲኤን ሓደ እቲ ጸሓፋይ ከመይ ኣብ ምንታይ ኩነታት ኣብ ምንታይ ህላወ ኮይኑ ጽሒፍዋ፣ ከምኡ ኸ ክትጽሕፍ ተመክሮ ክህልወካ ኣለዎ ዶ? ኣብ ከምኡ ዓይነት ጽምዋ ምስ ከበድቲ ጭንቅታት ከምኡታት እናሃለኻ ከለኻ ከምዚ ዓይነት ስራሕ ምስራሕ ሓደ ብሉጽነት ናይቲ ስራሕ እዩ። ካልኣይ ከዓ ከምዚ ክብለካ ዝጸናሕኩ ሓደ ነገር ተፈጺሙ ዝተባህለ ብቐጥታ ጥርጡር ኢሉ ኣብ ኣእምሮኻ ተቐምጦ ሰብ ከዓ ዝተፈላለዩ ሰባት እዮም። ካብቲ ሕብረተሰብ ውፅእ ዝበሉ ብኣገላልፃ ማሕበራዊ ፍጮ ገለ በሃሉ ግን እሱ ዘይኮነስ እቲ ካሊእ ሰብ እቲ ክትጥርጥሮ ዘይትኽእል ሰብ ገበነኛ ኮይኑ ክፀንሕ ከሎ ናይቲ ፊልም ፅባቐን ሓይልን ኣብኡ እዩ ዝምዘን። ሰላም መዓንኪ መዓይ። ደሓን ዶ? ሰላም። ወላ ከመይ ኣለኩም እኛ? ብጣዕሚ ጽቡቕ። ደሓን ድዩ? ሳላ ሽሮ ሓወይ። ቤላ። ጽቡቕ እዩ ጃንጋ ሓወይ። ንዓመታ ከምኡ እዋን። ከምኡ እዋን። እንታይ እስከ ናይ ውራይ ኮይኑ ይስማዓኒ እቲ ካራክተር። ከመይ? ኣረ ወቶ ናይ ውራይ ትብላ ናይ ገለ ትብላ እንታይ እሞ? እንቋዕ ደሓን መጻኻ። እንቋዕ ደሓን ጸናሕካ ጃካ። ከመይ ኣሎ ፈስቲቫል ናይ ሽሮ? እንታይ ደሓን እዩ ቤላይ ናይ ትሪኳላታ ግብዣ ኬፍ ኣለዎ። ድጎደለ ደኣ የለን መሊኡ እንድዩ። እወ ግን ሸሪጥና ኢኻ። እንታይ ክዛረበሉ? ኣቃጢኑ እዩ ምሽ? ብጣዕሚ ገበታ ፋካ ክንዛረበሉ ስለ ዘይደለና ኢና ኣብ ሜድያ ገለ እምበር። ጽቡቕ ኣይኮነን። ግን ገባሪ ጽቡቕ ናይ ሓቂ ምዝራብ። ኣረ ወዲ ንጉስ ኣብዚኣ ገለ ገለ ሕቶታት ኣለዋኒ። ወሰነይ ሽኮር፣ ጎይታ ጠባይ፣ ብሩኽ ሕያዋይ፣ ከመይ? ናባኻ ዝጥጥ ኣይተሰክመኒ። ሕራይ ወሰነይ፣ እንታይ ክሓተካ? እዛ ፊልም ትሪኮላታ ክሪኣ ከለኹ ሲ ሲሪየስ እዩ እቲ መብዛሕትኡ። ግን ኮሚክ ናትኩም ኣሎ። መብዛሕትኡ ኣብዚ ሕጂ ስራሕና ክትሪኦ ከለኻ ኸ እቲ ኮሚክ ፓርቲ ይጠፍእ ኣብ ሲሪየስ። ከመይ ረኺብካያ ንስኻ? ከመይ ርኢኻያ? መጀመርታ ከመይ ነይሩ መስለካ? ሲሪየስ እዩ ነይሩ ዋላ እቶም ካራክተርስ ማለት እዩ። መጀመርታ ሽሮ ክበና ከሎ እቲ ስክሪፕት ማለት እዩ። ምስ ኣንበብናዮ ምስ ሽሮ ላሚክ ተዘራሪብናስ ኩሎም ካራክተርስ ኣብቲ ዛንታ ሲ ዕትብ ድበሉ ገለ ኮይኖም። ኮይኖም፣ ኣዎ። ሕጂ ገለ ቫራይቲ ማቕረት ከዓ ቁሩብ ዋላ እቲ ኦዲየንስ ምስ ዛንታ ፎሎ ዳገበረስ ገለ ፋን ዳገበርካ ደይ ንኸይድ ገለ ተባሂልና ምስ ናይ ላሜክ ናተይ ገለስ ናብቲ ኮሚክ ነገር ኣፀጊዕናዮ ማለት እዩ። ፅቡቅ ብላይ ነይሩ። ብሓፈሻ ክትሪኦ ከለኻ እዚ ከምቲ ወላ ኣብኡ ፀኒሕካ ወጥሪ ፀኒሕካ ሰባኹም ምስ መፀ ፎኩስ ይብል ማለት እዩ። ካልእ እዛ ስራሕ ፅባቐ ኣበይ ትብል? ኣባይ ገለ ኣብ ብዙሕ እዩ ፅባቐ እያ። ካብ ዛንታ ጀሚርካ ማለት እዩ። መጀመርታ ምስ ኣንበብክዋ እያ ዛንታ፣ እዎ። ደስ ኢላትኒ። ልክዕ። ኣብቲ ስእላዊ ምስ በጽሐት ከኣ፣ ካብ ስክሪፕት ወጻኢ ምስ ኣንበብናያ ከኣ፣ ብቕዓት ተዋሳእቲ ብጣዕሚ ናይ ኩሎም ብቕዓት ዝተንጸባረቐላ ልክዕ፣ ሓያላት እዎ፣ ተዋሳእቲ፣ እዎ። ካብቶም ዓበይቲ ጀሚርካ በዓል ፍሽ ኩሎም። ሰብ ንሕና ደለናስ፣ ኩሎም ንፉዓት ተዋሳእቲ። እዎ። ሕራይ ክቡራትን ፍቱዋትን ተዓዘብትና፣ መደብና ይቕጽል ዘሎ። ሕጂ እውን ሳናዋይት ኣላ ምሳና። እንኳዕ ደሓን መጻኺ ሳኒዚ። እንኳዕ ደሓን ጸናሕካ ጃክ ሓወይ። ከመይ ኣሎ ጉዳያት? ኦይ፣ ኣይተሓዙን እዮም። ክበልዑ ክሰትዩ ጥራይ ኢኻ ትሪኦም። ትወይ ተልካስ? ኣልዕል። በቃ። ሕራይ ሳኒተይ፣ ኣብዚኣ ውሑዳት ሕቶ ኣለዋኒ። መጀመርያ ተላቢስክዮ ዘለኺ ገጸ ባህሪ ከመይ ትርእዮ? ጽቡቕ። ብጣዕሚ ጽቡቕ። ፍሉይነቱ ኸኣ ገለ ንዓይ ይትንክፈኒ እዩ። ከምዚ እቲ ገጸ ባህርያት ጽብቕቲ እያ፣ ኣኺላ ትተርፍ እያ፣ ግን ኣነ እውን ምስኣ ዝብሎስ ኣለኒ ኣብ ልዕሊኣ፣ ኣብታ ካራክተር። ከምዚ እሳ ቤና ከይመስላ፣ ኣነስ ፈልጣ እየ። ንፋለጥ ኢና ምስኣ። ምስታ ሕጂ ፍልይ ኢላ እያ ንዓይ። ከመይ ትርእዮ ኣብዚ ካራክተር ክእትወኪ፣ ፎርቱና መንጢላትክላ ንሽሮ። ከመይ ትርእዮ እሶሲ? ሓይል ፖሊስ ኢኻ ትርኢ። ሓያል ጓል ኣንስተይቲ ፖሊስ ተኾይናስ፣ ዋግላ ኢኻ ትብል። ሓሲብካ እዚኣ ናይ ምቕናያ፣ ናይ ምቕናያ ዝዛረብ ዘሎ። ወላ ሓንቲ ከምዚ ምስ ዝሞተ ኣይትኸይድን ኢኻ ምስለኒ። ግን ኣይሞትክን። ይበሃል እንደ። ኣበይ ነይርክ ባ? ኣታ ክነግር ኣበይ ነይረ? እንድዒ? ኣነ ኸ ይገርምኒ ዘላ። ኣበይ ደራሲ? ሽሮ ናብ ድላይ ዝገብራ ዘላ። ኣበይ ሓቢእክ ነይሩ ደራሲ? ገሪሙኒ። ምስጢር እዩ ኩሉ ከምቲ ወሰን ዝበሎ። ኣነስ ሓድሽ ሓድሽ እዩ። እንታይ ይብል? ኣብቲ ሓዳር ምስ ኣተወ ምስ ፍርቱና ሒዛቶ ዝነበረት ካራክተር ቁሩብ ሕይል ኢላቶ ዶ ትኸውን ንዓኺ ዘተስኣኪ ደሎ? ደራሲ ድላዩ ድዩ ትገብር? ንዋ። ከምኡ እዩ ዘፍትወሉ። ጽቡቕ እዩ። ዘብሎ ምሽ? ቤላ ከይዱ ኣሎ? ቤላ ከይዱ ኣሎ። ሕራይ ጀምዓ ዕላልና ቀጻሊ ደሎ። እዚ ትርእይዎ ደለኹም ኣብ ቅድመይ ደሎ ካስቲ ነዛ ስራሕ ሕንፍሽፍሽ እትላ ደሎ። ጃኪ። ከመይ ወዲ ንጉስ? ኣፖስቶ ዲኹ ኣሎ? ኣፖስቶ ብላዕ ወስተ ደሎ። ብላዕ ወስተ፣ ዝጎደለቶ ኣሎ ክንምልእ። ኣዎ፣ ኩሉ ምሉእ። ከመይ ትሪኣ እዛ ስራሕ ፊልም ትርኮላታ? ሓፈሻዊ፣ ፊልም ትሪኮላታ ማለት ሲ ካብቲ ኣበጋግስኣ ጀሚርካ፣ ድሓር ኣብቲ ስራሕ በጺሓ ናብ ህዝቢ እውን ክትበቅዕ ከላ ኩሉ ብጽቡቕ ኣንግል ዝጀመረ እዩ። እዚ ምናልባት ኣስፊሑ ደራስን ዳይሬክተር ናይዛ ስራሕ ሜሮን ተስፉ ብዛዕባ እቲ ኣበጋግሳ ክዛረብ እንድዩ። ግን ክትጅመር ከላ ዝያዳ ነቲ ጸለመ ድብል ነገር ዘይተጨበጠ ሓቂ ንዕኡ ሒዞም ሰባት ንኻልኦት ሰባት ይወግኡ እዮም። ሕጂ ኣብቲ ልዕሊ እቶም ሰባት ከኣ ዘይተደለየ ስምብራት እዩ ድመጽእ። ነቶም ሰባት ተራ ዘረባ ክትኸውን ትኽእል እያ። ነቲ ሰብ ግን ክሳዕ ህይወቱ ምጥፋእ፣ ክሳዕ ሕንፍሽፍሽ ደብሎ፣ ክሳዕ ከምዘየለ ዝገብሮ ዓይነት ነገራት ፈንዮም ዝኸዱ ኣለዉ። ብማስ ሜድያ ይኹን ብኣካል ይኹን ብዝኾነ ማለት እዩ። ሕጂ እቲ ኮር፣ እቲ ሕመረት ኣበጋግሳ ናይቲ ስቶሪ እዚ እዩ። ሽዑ ኣብኡ ክስርሑ ዘለዎም ካራክተራት መን እዮም? ካብ ምንታይ ተበጊስካ? ኩሉ ነገር ከጋጥም ከሎ ሃንደበት ዝበሃል ነገር የለን። ምኽንያት ኣለዎ። ሕጂ ካብቲ ምኽንያት፣ ካብቲ ብዙሕ ምኽንያት ሓንቲ ምኽንያት ኢሉ ጀሚሩ እንዳሰፍሐ ይኸይድ እቲ ዛንታ ማለት እዩ። ሕጂ እዚ እቲ ቀንዲ መበገሲ። ነቲ ከምኡ ድመጾ ሰብ፣ ነቲ ድወርዶ እዚ ኩሉ ኣደራዕ ብኸመይ ሓይሉ ሓቅነቱ ኣፍሊጡ ወጽእ፣ ነቲ ከምኡ ድገብር ገለ ነገራት ከኣ ስለምንታይ ማዕረ ክንድኡ ይፍኑ ዝብል ነገራት ሒዛ ዝተበገሰት ስራሕ እያ። ድሕሪኡ ግን ናይ ፊልም ነገር ናይ እቲ ክእለት ኣብ ቦትኡ ስለ ዘሎ፣ እቲ ናይ ጽሕፈት፣ እቲ ናይ ስክሪን ፕለይ፣ እቲ ናይ ኣካይዳ እንዳሰፍሐት ከይዳ ስጋዕ ኣብ ዝደላቶ ደረጃ በጺሓ ማለት እዩ። ናይ ብሓቂ። Thank you። ሕራይ ብሩኻተይ፣ ሕጂ እቲ ተባዕታይ ሸይጣን ኣውፂእና እንዲና፣ እታ ኣንስተይቲ ሸይጣን ኣምፂእና ኣለና። ነዛ ፊልም ሕምስምስ ደብልዋ ደለዉ። ሸዊተይ፣ እንኳዕ ደሓን መጻኺ። ጃኪ ሓወይ፣ እንኳዕ ደሓን ጸናሕካ። ሰላም ዲኹ ኣሎ? ሰላም፣ ከመይ ኣለኻ? በላ። መጀመርያ ናብ ካልእ ሕቶታትና ቅድሚ ምእታውና፣ ቲቶ እንታይ ማለት እዩ ከም ትርጉሙ? ቲቶ ማለት ዋላ ኣነ ይፈልጦ እንደ ነይረ፣ ግን ቲቶ ማለት ክቡር ማለት እዩ። ናይ ብሓቂ ክብርቲ ክስፋ። ሃይ፣ ሽማ ይኸምኡ እምበር ተግባራስ ሕስርቲ እያ። ግን ደሓን። ቅድሚ ናብቲ ሕቶታትና ምእታውና ሲ፣ እቶም ኣብ ትሕቴኺ ዘለዉ ካራክተራት ንዓኺ ዝተሓጋገዙኺ ማርያ ክትሕክምዮም። ኣብቲ ልክዕ ህይወት ከመይ ከምኡ ኬፍ ኣለዎ ዶ? እዋይ፣ ኣብ ልክዕ ህይወት እንደ የብሉን። ኬፍ የብሉን። ኣብ ፊልም ግን ኬፍ ኣለዎ። ማርያ ክትሕክም እዮም። ብፍላይ ንላሜክ ካልኦት ገለ መለስ፣ ብፍላይ ንላሜክ ሲ ብምሎም። ዋላ ንዛብለን እኮ ሕክም እየ መወዳእታ። ማሲ ዋ የበሳጭ ወይ ከምዚ ደይ ትገብረለይ ገለ ገለ ከም መዋሊት ገንዘብ ያምፀለይ ገለ ገለ ዋ። ናይ ብሓቂ። ድሓን ካብዚ ከምዚ የድሕነና። ኣሜን። ሓራይ፣ ሓፈሻዊ ኣብዛ ፊልም ትኮላታ እንታይ ጠብላሕታ ኣለኪ? ምስቲ ካራክተርኪ ሒዝክዮ ዘለኺ ገፀ ባህሪ ኣተኣሳሰቅ ቁሩብ መብርሂ ክትብኒ። ትሪኮላት ኣነ እኮ ሓቂ ሓሽ ድሕር ኢለ ስለ ዝመፃኹም፣ ድሕር እቲ መቐረት ናቶም ኣስተማቒረ። ከም ዛንታ እዚኣ ብልፅቲ ዛንታ እያ። ፅብቕቲ ድርሰት እያ። ካራክተረይ ከዓ ቁሩብ ዊርድ ዓይነት ስድነት ዘለዋ ብጣዕሚ እያ። ግን ኣነ የፍቅራ እየ፣ ብጣዕሚ እየ ዝፈትዋ። ከምኡ ፈቱ እያ ናብ ፊልም። ከምዚ ድሌታታ ምግባር ድሕር ዘይትብል ሰብ እያ። ክሳብ ሪስክ ገለ ደይ ትፈርሕ ጓል። ቤት ማእሰር ኖርማል ነገር ሪስክና። ወላ ሓደ ነገር ሳይኮን ኣለዋ። ኣፍሪሕና እንዲ እዚ ካራክተር። ከመይ ሲ? ደሓን ዶ? ጃኮ ወዲ። ሕቶቶ ስለ ዝበለኒ እየ ድሓተካ ዘለኹ እምበር ኣነ ማሲ ኖርማል። ከመይ ሲ እንኳዕ ኣብ ደሓን መጻኻ። ኣብ ደሓን ጸናሕካ። ሰላም ዲኹ ኣሎ? በላ፣ በላ። ዋይ፣ ኣነስ እንታይ እስከ ቅድሚ ናብቲ ካልእ ሕቶታተይ ምሳዊ ሲ? ኣታ እሞ ተሳቐና ኣለኻ። ቅድሚ ሕጂ ትጫወ ነርካ ዲኻ ትርፊ ግዜኻ ሲ? ናይ ብልበይ ወላ ሲ ብቴሌፎን ኢኻ ትራኽቦ ዘለኻ። ገለ ኣይርእየካን እዩ ደሎ ነሱ። ሕጂስ ኣነስ ዛሆድስ ተመክሮ ኣለዋ ማለት እዩ። ከምዚ ኣቦታትና ኸ እንታይ ይብሉ መስልካ? እንታይ ስድተ ዘይነብር ዶ ናይ ስድነት ገይሩ ከምዚ ዶ ገለ ገለ ነይሩ እዩ እቲ ባህሪ ናይ ምጭዋይ ምሽ ትገብረላ ነርካ ኢኻ? ዋ፣ መጀመርታ ኣይተሳቐልና እታ ጃኪ። እንታይ መሲልካ? ሜሮን ምስ ሃበኒ እቲ ካስት ጽቡቅ ገይሩ እዩ ኣረዲእኒ። እቲ ዝደልዮ ክረኽቦ ዝደሊ ዘሎ ካብቲ ገጸ ባህሪ ሲ ብትኽክል እዩ ኣትሒዝኒ። ቁሩብ ምስ ኣዕለልና፣ እታ ስራሕ ከኣ ቀዲመ ርእያ ስለ ዝጸናሕኩ፣ እቲ ሓሳባት ተረዲእኒ። ሶ ነቲ ዝደልዮ ዘሎ ዓይነት ካራክተር ክላበሶስ ኣይተጸገምኩን። ነታ ጭውያ ገለ ዝበልካያ ግን፣ ብዙሕ ፍትሓላ። እንታይ ድየ ኣብቲ ኮመንትስ ብብዝሒ የንብብ ነይረ። እዛ ወዲ ደኣ ልክዕ እዩ ረኺብዋ፣ ካብኦም እዩ ምፂኡ ገለ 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 እዮም ዝብል። ሕጂ ወላ ኣነ ክሪኦ ከለኹ እስቲ ዘራርባኻ ገለስ ብጣዕሚ ተላቢስካያ እቲ ካራክተር ንምባል ኢለ። ከምዚ ኣብቲ ግርማ ደለዎ ከዓ መሊስካ ግርማ ወሲኽካላ ኣብ ሲዝን 2 ምሳትኻ ማለት እዩ። ከመይ ትሪኦ እቲ ናትካ ገፀ ባህሪ? እዋእ፣ ልሙድ ገፀ ባህሪ እኮ ኣይኮነን። ማለት፣ ዋላ ብዕላል እውን ትሰምዖ ዓይነት ኣይኮነን። ጨካን እዩ። እወ፣ ከምዚ ዘጋጥም ዓይነት ኣይኮነን። ግን፣ ከም ዝበልኩኻ፣ እቲ ካራክተር ድፍቶ ዓይነት ካራክተር ኣይኮነን። ሶ፣ ኣብ ገፀ ባህርያት ድማ ኣለዉ ዝፅልኡ ዓይነት ገፀ ባህርያት። ኣብቲ ተርእዮ ኣክሽናት ናይ ገፅ፣ ፖስቸር፣ ኮፍ ኣበሃህላ ተምፅኦ። ሶ፣ ንዑ ተላቢሰዮ ይመስለኒ። ብጣዕሚ፣ ብጣዕሚ ተላቢስካዮ። ብጣዕሚ፣ ብጣዕሚ። ፉርቲ። ጃኪ። ሰላም ድዩ? ጽቡቅ፣ ኣምላኽ ይመስገን። እንኳዕ ደሓን መጻኺ። እንኳዕ ደሓን ጸናሕካ። ከመይ ተሓታታይ ኮንካ? ኦ፣ ከባድ። ክትሓትት እዩ። ሓታቲ ጥዑም። ሓታቲ ጥዑም። ፉርተይ፣ መጀመርያ እዛ ስራሕ ሲዝን 1 ከንብባ ከለኹ ሲ፣ ምስ ቀዳማይ ኣነ ኣንቢበያ። ከንብባ ከለኹ፣ እቲ ፖሊሲ ኣነ ቀዳማይ ኣነ መሪጸኪ። ብሓቂ በ? እወ። ኦ፣ thank you so much። እንታይ ደሓር እቲ ድመረጽኮስ ልክዕ መሊስለይ። ብሓቂ በ? ናይ ብሓቂ መሲልኪ ገለ ተራር ጓል ገለ መለ። እንታይ እንታይ ማለት ሲ ብዙሕ ነገራት ትሬን ትሓልፍ ገለ ከመይ ትሪኦ ገጸ ባህሪ ብሓፈሻ? መጀመርታ ጃካ ሓወይ፣ ብምስጋና ክጅምሮ እየ። ምኽንያቱ እንታይ ኣብ ኩሉ ጉዕዞ ህይወትና፣ ንሕና ንጎይ ይመስለና። እቲ ዓወት ባዕልና ንረኽቦ መስለና። ሰብ ተጣቂዕልና ንፉዓት ኢሉ ከምዚ ናትና ኒሕ ወይ ሓቦ መስለና ኸውን። ኩሉ ኣብ ጉዕዞ ህይወትና ጎይና ዓወት ክንረክብ ከለና፣ ፍረ ጻማና ክበና ከሎ ኣምላኽ ኩሉ ብፍቓድ እግዚኣብሄር እዩ። ሶ፣ ከምዚ ኮይኑ ሓደ ስራሕ ዕዉት ኮይኑ ክወጽእ ከሎ ኸኣ ኣምላኽ ስለ ዝፈቐዶ እዩ። ሕጂ እቲ ክብሪ፣ እቲ ዓወት፣ ኩሉ ኣባና ዝመጽእ ክብርታት ንልዑል እግዚኣብሄር ኣምላኽ ክኾነለይ ይደሊ። ምኽንያቱ ኩሉ ብፍቓዱ እዩ ዝኸውን። ሶ፣ ናቱ እቲ ክብሪ፣ ክብሪ ንልዑል እግዚኣብሄር ኣምላኽ መጀመርታ። Thank you ክብሎ ደሊ ማለት እዩ። በላ፣ በላ። ቀጺለ፣ ሕቶኻ ክሰምዓካ። Thank you። ኣነ ክትሓትኒ ማለት እዩ። ናይዛ ስራሕ ጽባቐ ኣበይ ትብል? ኣበይ እቲ ኩርናዓት እቲ ዛንታ ድዩ? ኣብ ተዋሳእቲ ድዩ? ብልጫ ገለ? ብሓፈሻ ክትሪኦ ከለኻ ኣብ ካስቲ ጽቡቕ ጥበብ እዩ። ኣበይ ትብል ንስኺ? ሓይሊ መጀመርታ ሓደ ስራሕ ክጽብቕ ተኾይኑ ካብቲ ጽሑፍ እዩ ክጅምር ዘለዎ። ስቶሪ እዩ። ያ፣ ዛንታ እዩ ክጽብቕ ዘለዎ። ድርሰት ናይቲ ስራሕ እዩ መጀመርታ ንሓደ ተዋሳኢ እውን ክዋሳእ እንተኾይኑስ ክሕዞ ዘለዎ ማለት እዩ። ጽባቐ መጀመርታ ኣብ ድርሰት እዩ፣ ኣብ ጽሑፍ እዩ። ኣብቲ ሒዝዎ ዘሎ ዛንታ እዩ፣ ኣብቲ ካይዳ እዩ። ኩሉ ሽሮ ክጽሕፋ ከሎ እዛ ዛንታ ምስ ኣምጻለይ ምስ ኣንበብክዋሲ ዛንታ ይመሲጥን መጀመርታ። ብጣዕሚ በቃ ኣተሃናንጻ ዛንታ፣ ድርሰት ናይታ ዛንታ ንሽሮ ቀጻሊ እየ ዘመስግኖ። በዚ ኣጋጣሚ እዚ እውን ከመስግኖ ደሊ ንሽሮ። ኩሉ ግዜ ኣብ ዘልዕሎም ኣንግላት የድንቖ እየ። ቀጻሊ ማለት ኣብ ድርሰታቱ ብጣዕሚ እየ ዘድንቖ። እዛ ስራሕ እዚኣ ከዓ መጀመርታ ኣብ ድርሰት ኣይጽባቐ። ቀዳማይስ ድርሰት ይጽባቐ። ድርሰት ጽባቐ። ጽቡቕ። ቀያሕታይ ኣብ ፊልሚ ትሪኮላታ ከመይ ትገልጻ? ፊልም ትሪኮላታ ካብቲ ርእስታ እየ ተበጊሰ ደስ ትብለኒ ኣነ። ማለት እንታይ እዩ ትሪኮላታ እንድሕር ኢልካስ ትሪኮላታ ሓጹር እዩ። ሓጹር። እሾኽ እዩ። እሾኽ። ስለዚ እታ ፊልም ከዓ እሾኽ እያ። ግን ኣብ እሾኽ ኣቲኻ ከመይ ጌርካ ትወጽእ? ትወጽእ። እዚ ናትካ ብልሓት እዩ። ወዲቕካ ዘይትስእ ተኾንካ ዕላማኻ ተሲሩ ኣሎ። ምውዳቕ ግድን እዩ። ምትሳእ ግን ናትካ ሓቦ ናትካ ጻዕሪ እዩ። ስለዚ ፊልም ትሪኮላታ ብዙሕ ሓርጎጽጎጽ ኣለዋ። ብዙሕ ናይ ስስዐ ጠባያት ኣለዋ። ብዙሓት ካብቲ ናይቲ ሕብረተሰብ ባህሊ ዝወፁ ሓደገኛታት ዝኾኑ ኣካይዳ ኣለዋ። ስለዚ እዚኦም ዓንቀፍቲ ዝኾኑ ወይ ሃሰይቲ ነቲ ሕብረተሰብ ከመይ ጌርካ ትነቕሓሎም፣ ከመይ ጌርካ ካብዚ መውደቕቲ እዚ ክትስእ ትኽእል፣ ካብቲ ዝተጠናነገ ትሪኮላታ ክትወፅእ ትኽእል እያ ትሕብረካ። ጽቡቕ ቤላ፣ እዛ ስራሕ ጽባቐያ እንታይ ትብል? ጽባቐ ናይዛ ስራሕ ብዓቢኡ እቲ ዝሓዞ ኩርናዕ ደራሲ ልክዕ ከምዚ ክብለካ ዝጸናሕኩ ደስ ዝብል ነገር እዩ። ሓደ ጽቡቕ ፈጠራ እዩ። ካብቲ ኣበጋግሳ ናይቲ ኩርናዕ ከዓኒ እቲ ዘለዎ ዋሕዚ እውን ዘዓጅብ ነገር እዩ። ማለት ኣብ ሓደ ደረት ነይርዎ ኣብ ኣካይዱ፣ ግን ሓይሊ ናይቲ ኦዲየንስ ከዓኒ ንክቕጽል ገይርዎ። ሕጂ ጽቡቕ እናበልካ ከለኻ ስኻ እቲ ተዓዛባይ እንተ ደኣ ገና ጽባቐ ገሊጸልካ ዝዓበየ ሓይሊ ኣለዋ ማለት እዩ። እሰይ ኣደላ ምሳይ እታ ካራክተር ሲዱ ከመይ? ዛኪቶ ከመይ? ኣብ ፖስተር ይኽእሉ? ሰላም። እንታይ ክሓተክ እንታይ ደስ ብለኪ? ይብለካ። ማለት መሪጽካ ደስ ዝብለካ ክሓተክ። ባዕለይ ክሓተክ እሞ? ሕራይ ሲዱ፣ ኣብ ፊልሚ ትሪኮላታ ዳርጋ ክልተ ገጸ ባህሪ ይደለኪ። ዳርጋ ኣይኮነን። ክልተ ገጸ ባህሪ ይደለኒ። ሳልሳይ ክውስኸሉ ከ የደለ። ሕራይ። ክልተ ገጸ ባህሪ ኣለኪ። ከመይ ተላቢስክዮ? ጥቕልል ኢልካ ክትምልስለይ። ፕላስ እቲ ኣብኡ ናብኡ ዝእተወኪ ሰብ ትርጉም ዘሙ እዩ። ከመይ ትርእዮ? ፕላስ ቀቲልኪ ደራሲ? ሓንሳብ እዚን ቅድም ክምልሰን። ሕራይ፣ ሕራይ። ሕጂ ስምዓኒ። ሕራይ፣ ሕራይ። ንስማዓያ። ንስማዓያ። ናተይ ካራክተር ሴሊና እያ ነይራ እምበር ቀንዲ ሽማ ትርሓስ እዩ። ትርሓስ እዩ። ደሓር እቲ ቬሮን ዝበሃል ሴሊና ኢልዋ። በቃ ሽዑ ክስታይ እንዳ ነይራ። ሆምለስ እያ፣ ሃምብል እያ ገለ፣ ዋላ ሓንቲ ፈጥና እያ። ሕጂ በቃ እሷ በተን ናታ ጸገማት ድኽመታት መዝሚዙ ኣብታ ናቱ መጻወድያ ኢትዋ። ሞይታ። ሞይታ። ተፈጺማ። ክሓተክ ዶ ትሓቶ? ፕሮዳክሽን ማናጀር ምድንጋር ከይፍጠር። ዝዓርከይ ማይነዘ። ጃኬት እያ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ሰላም ዲኹ? ሰላም እያ። ኣብ ፖስተሪ? ሰላም እያ። ቤላ፣ ሕራይ ብዛዕባ ፕሮዳክሽን ማናጀር ገለገለ ሕቶታት ክሓተካ እየ። ኦኬ። መጀመርያ እታ ድርሰት ምስ ኣንበብካያ ከመይ ተሰሚዕካ ወይ እንታይ እንታይ መጺእካ ገለ ምሽ ኣሎ? ከቢድ ከቢድ ቦታታት ኣለዉ። ከመይ ትርእዮ? መጀመርያ እታ ድርሰት። መጀመርታ ምስ ሜሮን ናተይ ድርሰት የንብቦ ቅድሚ ምስራሕ ማለት እዩ። ናይ ሜሮን ድርሰታት ከኣ ኣብ ጽሑፍ ከሎ ማለት ኣነ የንብቦ፣ ኮመንትስን ወሃቢና ማለት እዩ። ነዚኣ ስራሕ እዚኣ ምስ ኣንበብኳ ግን ምሽ ከምዚ ካብቲ ቅድሚ ሕጂ ሰርሖ ዝነበረ ስራሓት ቤላ እንዲ ቅድሚ ሕጂ ሰርሖ ዝነበረ ስራሓት ዋላ ጽቡቕ እዩ። ጽቡቕ እዩ። እዚ ናይ ቅድሚ ሕጂ ሰርሖ ዝነበረ ስራሓት ምስ ኣንበብኮ ምስ ተራኸብና ኢና ነዕለሉ ነርና። ነዛ ስራሕ እዚኣ ምስ ኣንበብኳ ግን ከምዚ ክሳብ ንራኸብሲ ዓቕሊ ክገብር ኣይከኣልኩን። ተወጢጥካ። ብጣዕሚ። ቴሌፎን ደዊልካ ሸንከ። ብጣዕሚ። ድቃስ ክፈቱ ማለት እዩ። ድቃስ ክፈቱ ማለት እዩ። ነዛ ድርሰት እዚኣ ከንብባ ምስ ጀመርኩ ግን ከይወደኳስ ክድቅስ ኣይከኣልኩን። ምስ ወዳእኳ ከዓ ቀጥታ ከሎ ናብ ሽረ ደው ኢለ ብዛዕባ እታ ስራሕ ማራ ኬፍ ከም ዝሃበትን ደስ ከም ዝሃበትን ማራ ፅቡቅ ከም ዝኾነት ገለ ነጊረዮ ማለት እዩ። ፅቡቅ ቤላ። ሕራይ ክቡራትን ክቡራን ተዓዘብትና፣ እዚ ትሪእዎ ዘለኹም ኳዕናን መንእሰይ ኣብ ቅድሜና ዘሎ ኣብ ሲዝን 3 ከም ሓደ ጉርጃ ዝበሃል ካራክተር ሒዙ እዩ ዝመፅእ ዘሎ። ከመይ ትሪኦ እዚ ካራክተር እዚ? በጃ ቅበል። በጃ ትቅበሎ ምሽ? ሕራይ ክቡራትን ክቡራን ተኸታተልትና፣ ኦማል በሃል ናይዛ ስራሕ ሲኔማቶግራፈር እዩ፣ ሰኣሊ፣ ዳይሬክተር ስእሊ። ብሓፈሻ ኸ ፊልሚ ትርኮላታ ተሳኢላ ናባኹም ንክትበፅሕ ዝቐረፃ ኦማል ተኸስተ፣ እንኳዕ ደሓን መጻኻ። ካብ ደሓን ሰላም ፅናሕኩም። ቤላ ኦሚ፣ እንታይ ክሓተካ ደልየ? እንታይ እሞ ደ ክሓተካ? እንዴ፣ ተትነግረኒ ፅቡቅ እዩ። ከመይ ነይሩ እቲ ትጥቀምሉ ዝነበርኩም ፍሬም? ኣነ ከም ተዓዛባይ ኮይነ ክሪኦ ከለኹ ብጣዕሚ የዕጋቢ ነይሩ ስእሊ ንዓይ። ዋላ ካብቲ ላይት ኣወሃህባ ሰቲን ትጥቀምሉ ዝነበርኩም፣ ፕላስ እንታይ ደስ ኢልኒ ካሽ ትወስዶ ዝነበርካ ናይ ኣፍ ይኹን ናይ ኣፍንጫ ናይ ኢድ ገለ ልክዕ ነቲ ሞመንቲ ዝገልጽ ነይሩ። ካልእ ግዜ ስእሊ ትወስዶ ዝነበርካ ንግሆ እንተኾይኑ ንግሆ ልክዕ ኣብ ሰዓቱ ዕራርቦ ፀሓይ ትረኽቦ ዝነበርካ፣ ፕላስ ሓንቲ ሴቲንግ ኬፍ ዝሃባትኒ ኸ ኣብ መካላይዝ ኣብቲ ኖርማል ምከና ጌርኩም ሲ ዳሻይ ፈጢርኩም ልክዕ ዕራርቦ ፀሓያ ነይራ። ከመይ ከመይ ነይሩ? ንዓይ ብሉፅ እንዲ ነይሩ። ሓፈሻዊ ዝነበረ ብድሆታት ከዓ ትገልፀለይ። ኦኬ፣ መጀመርታ መወዳእታ ናይ ሲዝን 2 ስለ ዝረኣየና እግዚኣብሔር ኣምላኽ መስግኖ ደሊ። ብምቕፃል ኩሎም ኣብዛ ስራሕ ዘለዉ ሓደ ሓደ ከይበልካ ኩሎም ከመስግኖም ደሊ። እቲ ቀንዲ ማሲ ከምዚ ብሉፅ ነገር ገለ ኮይኑ ኣይኮነን፣ ግን ሓንቲ ሲን ክትመፅእ ከላ ወይ እቲ ካልእ ሲን ክትመፅእ ከሎ ነታ ሲን ኩላትካ ኢኻ ተስታይ ትገብራ። ከምዚ ናተይ መንፈዓት ወይ ናይ ሓደ መንፈዓት ይኮነ፣ ናይ ኩላትና ውህደት እዩ። ከምኡ ዓይነት ነገራት ክፈጥር ክኢሉ። ናይ ሴቲንግ ከዓ ፅባቐ ነይርዋ። ፅባቐ ነይርዋ። ማለት እቲ ዝምረፅ ነበረ ግዜ ይኹን ቦታ ሲ ፅቡቅ እዩ ነይሩ ንኩሉ ነገር ንክትገብረሉ ማለት እዩ። ካልኣይ ከም ኣሕዋት ተረዳዲእና ተዋሒጥና ስለ ንሰርሕ ነበርና ብዙሕ ኣይፀገመናን ይብል ኣነ ብወገነይ። ፍሉይ ነገር ሃልይዋ ገለስ ኣይኮነን። ኣለዋ ፍሉይ ነገር ዳ፣ ብፍላይ ናተይ መብዛሕትኡ ስራሕ እስኻ እንዲኻ ትስእሎ። ብዙሕ ኣብ ናተይ ከምዚ ኣይሰኣልካን ከም ኣብ ናይ ፊልም ትሪኮላታ ደሎ ወላ ኣወሳስዳ ኣንግል ይኹን ገለ ብጣዕሚ ኣቕኒእኒ። ሰበይ ሰበጋ ትብል ዲኻ ኣብ ስእሊ? ብሓፈሻ ፅቡቕ ነይሩ ክሪኦ ከለኹ፣ ብጣዕሚ ፕላስ ነቲ ናትካ ስእሊ ተረኪቡ ኤዲት ሕብሪ ኣብ ምሃብካ ብጣዕሚ ውህደት ገይሩ ማለት እዩ። ወላ እቲ ብዕላማ ነይሩ እቲ ጉምጥሎ እዚ ትጥቀምሉ ዝነበርኩም ፍሬማት ምስቲ ካራክተራት ድኸይድ ገለመለ፣ ኬፍ ዘለዎ ነይሩ። ኣነ ብጣዕሚ የመስግነካ፣ ብጣዕሚ ብሉፅ ስራሕ። ቴንክ ዩ። ካልእ ትብሎ ተለካ እንታይ ኣሎ? ዋ፣ ወላ ሓንቲ የለን። ንኩሎም ግን የመስግኖም ንዓኻ ካብ ዝለዓለ። ቴንክ ዩ። ኣብዚ ቅድመይ ዘሎ ማቱሳላ ገርዛ ማቲቲኖ ኤዲተር ናይዛ ስራሕ በርትዖት ዝሰርሐ ማለት እዩ። ማቲቲ። ወደ ዓበይቲ። ኣፖስተሪ። ሰናይ። ከመይ ከ ዝዓርከይ? ሕቶታትካ ወዲእኻ ኣለኻ ሜራ? ቴንክ ዩ። ኮፈል፣ ኮፈል። ሕራይ ማታ ሓወይ፣ መጀመርያ እዛ ስራሕ ቅድሚ ኤዲት ተሳኢላ ምምፃእካስ ኣንቢብካያ ዲኻ? እወ፣ ግድን እዩ። ብሓፈሻ እቲ መብዛሕትኡ ምሽሮ ኤዲት ዝገብሮ ማለት እዩ። የንብቦ እየ። ሰንበብክዎ ኸ እቲ ቀንዲ ብልጭኡስ ካብቲ ካልእ ግዜ ንገብሮ ዝነበርና ምስቲ ከዕልሎኻ ዝፀንሑ ኩሉ ነገር ማለት እዩ። በቃ ምስ ኣንበብኳ እዩ መጀመርያ ብልጫ ተራእየኒ። ተራእየካ። ዋላ እቲ ዕምቆታ፣ ዋላ ኣብቲ ኣዘናትዋ፣ ካብ ኩሉ ዘናትዎ። ስክሪን ፕሌይ ክገብሮ ከሎ ሽሮ ካብቲ ተደኒቕካ ኣብ ስምዒት ኣቲኻ ዋላ ንዓኻ ድሕግዘካስ ኣሳሪ ስለ ዝኾነ ማለት እዩ። እሱ እዩ ፍሉይነቱ ኮይኑ ተራእዩ። ቤላ፣ ንዓኻ ኤዲተር፣ ከምኡ እውን ኣብዛ ስራሕ ካሜራማን ወይ ሰኣሊ ኮይኑ ዝነጠፈ ኦማል ተኸስተ ከም ብቐረባ ዝፈልጠኩም፣ እንታይ ትብል ሰሚዐ? ኣብቲ ትዕልሉሉ ናይ ዕረፍቲ ግዜ ሲ ኣንግላት ከም ዝሰኣለለይ ትብሉ ኢኻ። ንዓኻ በዚ ጥዕመካ ኣብ ኤዲት ማዕረ ክንደይ ኣንቢብካዮ፣ ማዕረ ክንደይ ነቲ ስራሕ ተወፊኻሉ የርእየካ ማለት እዩ። ኣብቲ ኤዲት መፂና ኣብቲ ሕብሪ ይኹን ኣብቲ ካልእ ክንዛረብ ከለና ኸ ብጣዕሚ እቲ ተዋሂቡ ዘሎ ከለር ነቲ ስራሕ ዝግብኦ እዩ። ከም ፍሉይ ተጠቂመ ትብለሉ ነገራት ኣሎ ዶ? ብሓፈሻ እኮ ፍሉይነት ዋላ ተዘይኮነ ግን ከምቲ ኣሳሪ ናይቲ ከም ዝብለካ ነቲ ሲን ሕጂ ሶም ብሓፈሻ ኤዲተር ማራ ከምዚ ንኣብነት ኣብቲ ኣርትዖት ሲ ኩሉ ሰብ ሲ ነናቱ ከምዚ ነናቱ እጃም ገይሩ ይመፀካ እዩ። ከምቲ ኣካል ናይ መወዳእታ ምዃንካ ዝኸብደካ ወይ ተፅዕኖስ ኣለዎ። ሕጂ ብመንፅሩ ከዓ እሶም ናቶም እጃሞም ገይሮም ስለ ዝመፁ ንስኻ ከይተባላሽወሎም ወይ ንስኻ ከዓ እቲ ዝደኸምዎ ሲ ፃምኦም ከዓ ክተርእየሎም ኣለካ መወዳእታ ማለት። ሕጂ ብሓፈሻ ከምዚ ተባሂልናሉ ከም ዝብሎ ንዘራርበሉ ስለ ዝነበርና ዋላ ኣብ ግዜ ቅድሚ ስእሊ፣ ሕጂ ምስቲ ናይቲ ቶን ናይቲ ዛንታታት ገለ መለ ሕጂ ዋላ ፍሉይነት ኣይኹን ምስቲ ዝወሃብ ዝነበረ ላይ ገለ ብዓቕምና ግን ንእሽተይ ክንቅይር ፈቲንና ይብላል። ንእሽተይ ዋላ ከምቲ ፅቡቅ ንእሽተይ ኣይኮነን ማራ ፅቡቅ። ዋላ እቲ ክትሪኦ ከለካ ኣብቲ ነቲ ስእሊ ዝውክል ተዋሂብዎ ዘሎ ከለር ፕላስ ኣብቲ ትጥቀምሉ ዝነበርኩም ልክዕ ኣወሳስዳ ንባዕሉ እንታይ ይብለካ ኩሉ ግዜ ኣነ ተዋሳኢ ኢኻ ነርካ። ተዋሳኢ ስለ ዝነበርካ ሲ ኣብቲ ትወዞም ታሽሙሎ ስእሊ ሲ ደጋገም እዩ። ንኣብነት ክደጋገም ከሎ ሓደ ኤዲተር ከም ኖርማል ተኮይኑ በታ ዘላታ እዩ ድእትዋ። ስምዒታት ትርዳእ ኢኻ። ከመይ እዚ ጠቒምካ ኣብ ስራሕካ? ብሓፈሻ እታ ቀዳመይቲ እታ ምንባብ እያ። ቅድሚ ስእሊ ምጅማሩ፣ ቅድሚ ፕሮቫ፣ ኩሎም ከዓ ከምዚ ዝበልካ እቲ ስምዒታቶም ሓልዮም ስለ ዝመፁ፣ በቃ ነቲ ምስቲ ተሳኢሉ ክመፀካ ከሎ በቃ ዳይሬክትሊ ኢኻ ተቕርቦ ማለት እዩ። ኣውራታ ምንባብ ምስቲ ኣዛናትዋ ኣብቲ ናይ ዋሕዚ ዛንታት ዘሎ ኣሲርካ ከዓ እታ ስራሕና ከዓ እሳ እያ። ምስቲ ዛንታ ተሰኒዩስ እቲ ስምዒታት ተንፀባርቀሉ ዓውዲ እዩ። ልክዕ በዚ ኣጋጣሚ ንዓይ ተንፀባሪቑ እዩ። ካልእ ተወሳኺ ሕቶ ክሓተካ ደልየ ዘለኹ፣ ምስ ካሜራማን እንታይ ዘመሳስል ኣለኩም? ብሕብሪ ዋላ ብስራሕ? Thank you. ከለር። እሳ እምበር። ሓራይ ፍሸይ፣ ተላቢስክያ ዘለኻ ገጸ ባህሪ ከመይ ትርእዮ? ማጆር እዩ፣ እዚ ሜጀር እዩ፣ እቲ ሓላፍነት እዩ። እቲ ንሱ ተወኪልዎ ዘሎ ሓላፍነት ንሱ ንዑ ንጎኒ ገዲፍና፣ ፖሊስ ናይ ኤርትራ ኣብ ውሽጢ ገበናት ዘለዎ ተራ፣ ገበን ምስ ተፈጸመ ከም ግዱስ ዜጋ ኣብኡ ዝገብሮ ላዕልን ታሕትን የማን ጸጋም ዝብሎ ነገራት ንክፈልጥ፣ ነገራት ንከጻሪ ብዙሕ ዝገብሮን ዝሃልኮን ዝደኽሞን ዝብሎ ነገራት ኣብቲ ፊልም ተንጸባሪቑ ኣሎ። ሓፈሻዊ እንታይ 24 ሰዓት ሲ ያ ዝሰርሕ ሓደ ፖሊስ። ጉዳያት፣ ኦ። 24 ሰዓት ዝሰርሕ ሓደ ፖሊስ ክሳብ ክንደይ እዩ ንጉዳያት ብኸምዚ መገዲ ገይሩ ከጻርፎም ዝኽእል፣ ብኸመይ መገዲ ገይሩ እዩ ከ ናብቲ ዝብጻሕ ደረጃታት ከብጽሖም ዝኽእል ኢልካ ትሓስብ ከለኻ፣ ዳርጋ መብዛሕትኡ ገበን ኣብ ኤርትራ የለን። የለን፣ ኦ። ኣፈ መሊአ ዝዛረበሉ ገበን ኣብ ኤርትራ የለን። ገበን ግን የለን ኢልካ ክትዛረብ ከለኻ ከዓ እቲ ምስቲ ካልኦት ሃገራት ዝግበር ምንፅፃራት ጌርካ ኢኻ ክትሪኦ ከለኻ። ኣብዛ ፊልም እዚኣ እንድሕር ኣቲኻ ግን እቲ ተፈፂሙ ዝበሃል ዝነበረ ገበን ቅትለት እዩ። ቅትለት እዩ። ሕጂ እቲ ቅትለት ከዓ ኩሉ ግዜ ንሓደ ፖሊስ ኣንፈቱ ዘይተፈልጠ ሬሳ ክቐብሮ እንከሎን ሓደ ፈፃሚ ገበን ካብ ምቁፅፃር ክሃድም ወይ ክጠፍእ እንከሎ ዕንወት ናይቲ ስራሕ ኣዝዩ ይረኣየካ። ዝኾነ እቲ መጀመርታ ብጥርጡር ኢሉ መፂኡ ዝነበረ ተጠርጠረ ሰብ ንሱ ከዓ ኣብቲ ቀጥታ ኣብታ ናይ ሞት ሰዓታት ዝነበረትላ ግዜ እቲ ዘብሎን እዩ። ግን ንሱ ኣብቲ ፍጻሜ ነይሩ እዩ። ድሕሪ እቲ ፍጻሜ ግን ካልእ ፍጻሜ ነይሩ። ሕጂ እታ ብቐጥታ ጉልሕቲ ኮይና ዝተቐረበት ናብ ፖሊስ ንሳ ነይራ። ንሳ ጥራይ ድዩ ክሪኣ ፈቲኑ እቲ ፖሊስ ተኢልካን ከዓ ንሳ እታ ምሳይ ዝነበረት ትሌንቲ ከዓ እታ መርማሪት ኣካል ከዓ ንኩሉ ኣስፊሖም እናረኣዩ ነቲ ጉዳይ ናብ መዓልቦ ንምብፃሕ ፃዕርታት ኣካይዱ። ስለዚ ገበን ምስ ተፈፀመ ናብቲ ሰብ ጥራይ ኣይኮንካን ኣተኲርካ ትርኢ። ሕጂ ሓደ ካብቲ ዓብዪ ኣካይዳ ዝነበረ ናይታ ፊልም ዝመስል። እዚ ብዛዕባ ገበን ብዛዕባ ገለ መለስ ማራ ትንትን ኢልካ ተረድኣና። ቅድሚ ሕጂ ፖሊስ ነይርካ ዲኻ? እወ፣ ፖሊስ ማለት እኮ ኩሉ ሰብ እንድሕር ሓደ ነገር ኣፅፊፍካ ክትሕዞ ትፍትን ኮንካ፣ ኣብቲ ሕብረተሰብ ከዓ ሕቑፍ ኮንካ ክትነብር ኮንካ፣ ብዙ ነገራት እናስተባሃልካ ኢኻ ኩሉ ህዝብን ፖሊስን ሓደ እዩ ማለት እዩ። ሕራይ፣ እዚ ተላቢስካዮ ዘለኻ ገጸ ባህሪ ከመይ ትሪኦ? ኣነ ክሪኦ ከለኹ ብጣዕሚ በዳሂ ኮይኑ ይስምዓኒ። ትንፋስ ይሓትት እዩ። ፕላስ እዚ ኣብ መንጎ እውን ነዊሕ ተኸድካ ምውፃእ የጋጥመካ እዩ። ግን ኣብቲ ክሪኣ ከለኹ እታ ናትካ ካራክተር ሒዞ ከሎስ ወላ ምውፃእ ከማን ኣይነበረን። ካብቲ ኣፍና ሒዝካዮ ዘለኻ ካራክተር ሲ ኣይነበረን። ከመይ ተላቢስካዮ እዚ? ከመይ ነይሩ እቲ ብድሆታቱ ንዕኡ? ደሓን ነይሩ። ኣብ ፕሮቫ ገለ ስለ ዘፅረናዮ ገለ ምስ በዓል ሜሪ ኮይና ምስ በዓል ወሰን ገለ መለ ደሓን እዩ ነይሩ። ኣብ ገለ ገለ ስራሓት ግን ከምዚ ዝበልክያ እቲ ዲያሎጋት ነዊሕ እንድሕር ኮይኑ፣ ኣብ ገሊኡ ሰርቀካ ካብቲ ዓፍና ውፅእ ትብል፣ ሜሪ ከዓ ዳሕራይ ከምዚኣ ግበራ፣ ከምዚኣ ገለ እንዳበልካ ገለ። ደሓን እዩ ሓፈሻዊ ሲ፣ ከቢድ ገለ ኣይነበረን ንዓይ። ከም ቫራይቲ፣ ከም ካራክተር ግን ፈትየ እየ። ደሓን ፈቲነ ከዓ ብዓቕመይ ሰሪሐ እየ፣ ጃካ ሓወይ። ኣነ ከም ተዓዛባይ ኮይነ ክሪኣ ከለኹ፣ ንዓይ ብቑዕ እዩ፣ ኣምፂኻያ ኢኻ። Thank you፣ ጃካ። ቫራይቲ እውን ገለ ትረኽቦ ኣሎ ካብቲ ለውጢ፣ እዋ። ለውጢ ገለ ኣሎ። ፅቡቕ። እዛ ስራሕ ኣብ ምንታይ እዩ ፅባቐያ ትብል? እዋ፣ መጀመርታ እታ ስክሪፕት ደዊሉ ገለ ምስ ሃበኒ፣ ቀዳማይ ነገር ኣብቲ ዛንታ መሲጥኒ። እቲ ዛንታ ገለ መለ ብዛዕባ እቲ ናይ ምስ ኣርቲስት ዝተሓዝ ናይ ገበናት ይኹን ካልእ ነገራት ብዘይገበርካዮ ገለ መለ ጉድለታት ገለስ ዋጋ ከኽፍለካ ዝኽእል ክሳብ ማእሰርቲ ደብፅሕ ብዘይገበርካዮ ገለ ዛንታ ማራ መሲጥኒ። ዳሕራይ ከዓ ኣብኡ ተፈጥሮ ካራክተራት ከዓ ሜሪ ኮፍ ኣቢሉ ኣረዲእኒ ገለ። ኣብቲ ዛንታን ኣብቲ ካራክተራትንስ ማራ ተመሲጠ ብኡ እየ ክሳይ እሞ ተረዲእካዮ ዶ ቀልጢፍካ? ቀልጢፉ ይርዳእኒ እንድዮም ዝብሉ። ንዓይ? ጸለመ እያ ምሽ? ካበይ ከምጺኻ ጃካ ሓወይ? ጸለመ ጥራይ? ሂቦምና እዮም። ኢሎምኻ ምሽ? እዚኣ ኢና ንጸላ ዘለና። ኣራይ፣ ኣብዛ ስራሕ እንታይ ርእይቶ ኣለካ? ወይ ክግበር ነይርዎ ትብል ሓፈሻዊ ርእይቶ? ወይ ወላ ሓንቲ ጃካ ሓወይ፣ እንታይ እሞ ክግበር ኤፍሬም? ኣራይ፣ ወዲ ተወልደ፣ ካብዚ ወጻእ ትብሎ እንታይ ኣለካ ብዛዕባ እዚ ግብጃ? ባእ፣ ወላ ሓንቲ። ቁሩብ፣ እታ ጤልሲ። ጅማት ነይርዋ። ኮምታት እዩ ገለ መለ። ደሓን እዩ ከዓ ኬፍ ኣሎ። Thank you ዝዓርከይ። ጃካ ሓወይ። Thank you። My friend፣ ሕራይ ዝዓርከይ፣ ሕራይ፣ ሕራይ። እንዴላ። ረሺ፣ ወዲየ ድየ? ኦ፣ ወዲኻ። ዝቕጽል። እቲ ጽቡቕ ነገሩ ናይዛ ስራሕ፣ ኩሉ ዓበይቲ ተዋሳእቲ ኣለዋ፣ ንኣሹ፣ ማእኸሎት። ኣብ ከም ተዓዛባይ ኣነ ኮይነ ክሪኣ ከለኻ፣ ኣብ ነናቶም ካራክተር ከኣ ማራ ገለ ዓይነት ከምዚ ምሕማም ምሽ ጽቡቕ ተላቢሶሞ እቲ ካራክተራት። ዋላ ኣብ ናትኩም ዝነበረ ውህደታት ኣብ ኩሉ ብጣዕሚ ጽቡቕ ነይሩ። ኣብዛ ስራሕ ርእይቶ እንታይ ኣለካ? ርእይቶ? ኦ፣ ኢትካ ሓፋ ሓፈሻዊ ርእይቶ? ሓፈሻዊ ርእይቶ። ርእይቶ እኮ ብዙሕ ወይ ክኸውን፣ ከምዚ ክኸውን ነይርዎ፣ ከምዚ ገለ ትብሎ ምሽ ኣሎ? ብዙሕ ከምኡ እኮ የብለይን። ማሲ፣ እቲ ርእይቶታት ቅድሚ ምስርሑ ኢና ንዘራረበሉ። ገና መጀመርታ ቅድሚ ኣብ ስክሪፕት ከሎ፣ ኣብ ፕሮቫ፣ ዳዓረናዮ ገለ ስለ ንኸይድ፣ ዋላ ተሰሪሑ፣ ኤዲት ተወዲኡ፣ ዋላ ምስ ወፀ ክንሪኦ ከለና ሲ፣ ተባሂልና ስለ ንሰርሖስ፣ ብዙሕ ጉድለታት ኣይተራእየንን ንዓይ ማለት እዩ። ጽቡቕ። ኣብ ተዓዘብትኻ ከመይ ብጣዕሚ። ሰብ ክረኽበካ ከሎ፣ ከም ኣብታ ኣካል ናይታ ፊልም ዘለኻ፣ ፊድባክ ከመይ ኣሎ ብተዓዘብቲ? ብጣዕሚ ጽቡቕ። ኣጋጣሚ ከምኦም እንዳዕለልና ዓንተ ምስ ሸሪራ ሲ፣ ኣብ ኦዲየንስ ብጣዕሚ ጽቡቕ ተቐባልነት፣ ገለ ኣለዉ ኣዕሩኽትና ገለ ደዕለሉኒ ሲ፣ እዛ ፊልምስ መትሓዚ ስኢና ኣላ ገለ ገለ። ከመይ? ናይ ብሓቂ እያ ትሪኮላታ። ነፍሲ ወከፍ ሲን ሲ እንታይ ሒዛ ትመጽእ? ኦዲየንስ ዋላ ክግምት ከም ደይክእል እዩ። ካብ ስክሪፕት እዩ ካብ መጀመርታ ካብ ዛንታ። እቲ ኣካይዳ ዛንታ፣ ኣዘናትዋ፣ ዋሕዚ ገለ ብጣዕሚ ጽቡቕ። ክሳብ ሕጂ ከማን ከምኡ። ዋላ እውን ካብ ደገ ገለ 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 ናይ ብሓቂ። ኣዕሩኽትና ደው ኢሎም ሲ ብጣዕሚ ጽቡቕ ስራሕ። ብፍላይ ከም ተዓዛባይ ኣነ ኮይነ ክሪኦ ከለኹ፣ ካብ ናብ ክፋል ዘሎ ኣተዓጻጽዋ፣ ሻቕሎት ከምዚ ምህንጣይ ኣለዋ። ብጣዕሚ። ከምዚ ክትግምት ኣይትኽእልን። ልክዕ። ብጣዕሚ ኣብዚ ካልኣይ ሲዝን ምስ መጻና ከዓ እሞ፣ ከምኡ መሊሳ ፓወር ወሲኻ ኮይኑ ይስምዓና። ጽቡቕ። ዘይሓተትካኒ ትብሎ ክሓተካ። ክንደይ ዕድሜኻ? ክንደይ ዕድሜኻ? ኣጋጣሚ በርዝደይ ኢሎም ማለት። ክንደይ ግን ከይትብሉ። ክንደይ ከይትብሉ። ሃፒ በርዝደይ። ብድብድቡ ተኸዲኑ ሰብ። እዛ ነራ ገጢማትለይ፣ ገጢማትለይ። Thank you። የቐንየልና። የቐንየልና። ካብዚ ሃፒ በርዝደይ፣ ሃፒ በርዝደይ፣ ሃፒ። ሕራይ፣ እዛ ስራሕ ጽባቐኣ ኣበይ ነይሩ ትብሊ? ጽባቐኣ፣ እዛ ስራሕ ትገልጾ መልእኽቲ ብጣዕሚ ዓቢ እዩ። ክንርድኦ ከማን ኣለና ምስለኒ። ካብቲ ምርዳእ ንላዕሊ ሲ ዝያዳ ክርድኣና ኣለዎ። ልክዕ። ተገሊኻይስ ኣይውዳእን እዩ። ናይ ኩሉ ሕቶታት መልሲ እያ። ዓባይ ስራሕ እያ። ኩሉ ሰብ ከዓ ብወኒ እዩ። ኩሉ ስነ ጥበባዊ ብወኒ ይሰርሕ ኩሉ ግዜ። ግን ኣሎ ገለ ሓድሽ ወኒ ዘለዓለካ ዘይትፈልጦ ዋላ ንስኻ። ብጣዕሚ። ብፍላይ ደራሲ ኣብቶም ክስታይ ከም ካራክተራት ተጠቂሙሎም ዘሎ እቶም ዩቲዩበራት፣ ምሽ መብዛሕትኦም ዩቲዩበራት ጽቡቕ ሞቲቬት ዝገብር፣ ጽቡቕ ሓበሬታ ንህዝቢ ዝጠቅም እኮ ይህቡ ተኾኑ፣ ኣብ ገለገለ ግን ትርኢኻ ከምዚ ግጉይ ሓበሬታ ንሓደ ሰብ ጸለመ ምሃብ፣ ኣብኡ ካብ ብጣዕሚ ጎሊሑ ዝተረኣየ ተራ ነይሩ። ከመይ ትርእዮ እስኺ? ከም ሕጂ ደሎ ማስ ከም መጥቃዕቲ ኮይኑ ይመጻካ ንዓኻ? ሜሮን ዝሓሰባ እኮ ብዙሕ እንድዩ ነርና። ክትጅመር ከላ እታ ስራሕ ስለ ዝነበርኩ ኸ ትርዳእኒ እያ፣ ትወሓጠል እያ ጽቡቅ ጌራ። ንብጻይካ ከም ነብስኻ ከተፍቅሮ ከም ዘለካ፣ ክትፈርድ ከም ዘይብልካ እያ ንዓይ። ከይዳ፣ ከይዳ፣ ከይዳ ሲ፣ ልክዕ፣ እዋ። ኣነ ንዓኻ ክፈርደካ የብለይን። እቲ ኖርማል ኮይነ ዝፈርደካ ንዓኻስ ጽባሕ ንግሆ ማራ ይሃስየካ እዩ። ይሃስዮ፣ ዋጋ የኽፍለካ እዩ። እዋ። ቀንዲ ከም ነብሰይ እንድያ ከፍቅረካ ዘለኒ ሰብ ክሳብ ዝኾንካ፣ ወተፍቅር ክፈርደካስ እንዶ ቀሊል። ነብስኺ። የፍቅረካ። Thank you፣ ኣነለይ ኣብዛ ስራሕ እንታይ ንፋቐር ኢና ምሽ? ኢታ ተራ ስኸይድኩም። በልዑ ኣለዉ ኢለካ ምሽ? ኣብዚኣ። ቀይዖ ሰሪኸ፣ ንፋቐርና። እዋ። ናምበር ዋን። ናምበር ዋን። ኣብዛ ስራሕ እንታይ ርእይቶ ኣለኪ? ፍሉይ ትብልዮ ወይ ገለ ኩርናዓት ዝኾነ ነገር? ርእይቶ፣ በቃ ከምዚ ኣነ ንሕጂ ንተዓዘብቲ ዝህቦ ርእይቶ ኣለኒ ኢለ ኣይብልኒ። ካብኦም እየ ርእይቶ ክጽበ። ኣብዛ ውሽጢ ገዛ እዛ ስራሕ ዘለና ግን ንሓድሕድና ኢና ርእይቶ ንወሃሃብ። ርእይቶ ተለኻ ካባና ሓሊፉ ክዕረዮ ዝኽእል ነገር የለን። የለን። ሓንቲ ርእይቶ እየ ኣብዛ ጣውላ ክብላ ዝደሊ ግን ኣብ ሲዝን 3 ኣብታ ትቕጽልሲ መመሊሳ ትዕበየልና። ናይ ኩላህና ጻዕሪ እንዲኾን ዘሎ፣ ናይ ሜሮን ጥራይ ሓላፍነት ኣይኮነን፣ ግን እሲያ ርእይቶይ። ጽቡቕ ነገር ተጀሚሩ ክውዳእ ደልየ ምሽ? ክትዓብያ ግን እቲ ተጀሚሩ ዘሎ ዛንታ እንዲኻ ትሪኦ? ገፊሕ እዩ። ማራ ገፊሕ እዩ፣ ማራ ገፊሕ እዩ። ጽቡቕ እዩ። እሞ የቐንየልና፣ ዘውጻእኽዮ ቃላት ይተክኣልኪ። ኣሜን። Thank you። Thank you። እቲ ናትካ ካራክተር ክሪኦ ከለኹ ብጣዕሚ ከምዚ ስዲ ካራክተር እዩ። ብዘይ ቀልዓለም። ብዘይ ቀልዓለም። ወላ ሰብ ክትሪኦ ከለኻ ሲ፣ ምስ እቲ ሕብረተሰብ ወይ ኣብ ገዛኻ ኮንካ ክትሪኦ ከለኻ ሲ፣ ብጣዕሚ ንዓኻ ዝጸልኣካ። እዋ። ኣምጺኻ ኣለኻ እቲ ካስት ማለት እዩ። ተኣሲርካ። እዚ ኩሉ ተኣሲርካ ሰብ ቀሲኑስ ሓፍትኻ ኸኣ ከተውጻካ መጽያ። እዞም ገዛ ሰራማት እዮም። ሕጂ ስኻ ከም ሽሮ ካስትሮሎ ሲ ብጣዕሚ ኢኻ ትብድሎን ተባሳጭዎን። ዞሙ ኢኻ። ኣብቲ ህይወትካ ክመጻካ ከምኡ ዓይነት ዞማ ምደለኻ ዶ ንዓኻ? ቧ። ኖን ዞማኻ ኣብ ሓደ ፋሚሊ ሓዊ ሰበይትኻ ሲ ዋላ ኣብ እቲ ከባቢኻ፣ ዋላ ኣብ ዲስታንስ ዝሓለወ ከባቢ ከምኡ ዓይነት ሰብ ድሕር ኣሎ፣ መርዚ እዩ። ብዘይ ቀልዓለም ካብ ከምኡ የድሕነና። እሞ እንታይ ደኣ ከምዚ እናፈለጥካ ደኣ ተሳቕዮ እሞ ንዕዳ። ኦ፣ ጃክ ሓወይ፣ እንታይ ድመሲልካ? ከምኡ እዩ። እዚ ግን ነጸብራቕ እንዲ፣ ስስዐ ድወለዶ። ብጣዕሚ ዓሻ ካራክተር። ሕሉፍ ነብሰ ፍትወት። ብዛዕባ ካልእ ወላ ሓንቲ ደይሓስብ። ካብ ሰብኣውነት ድወጸ። እቲ ናይ ሸይጣን ደበለ ነገራት ድገብሮ ካራክተር። ሕጂ ብኸምኡ ወኪልዎ ኣሎ። እዚ ሕጂ እቲ ካራክተር ተወኪሉ እዩ ዘሎ። ናይ ብሓቂ ካብዚ ዓይነት ዞማ የድሕነና። ኣሜን፣ የድሕነና። ርጉም ዞማ እዩ። ብፍላይ ሲዝን 3 ተወፂኡ፣ እንደ ሰብ ክጸልኣካ እዩ ኣብ መንገዲ። እወ፣ ደሓን ከውፅኦ ድዩ? ከጽንዖ ድዩ? ትድብሶ እባ ትኸውን፣ ገለ እባ ትገብር ናብ ልቡ ድዩ? እቲ ኣብ ሲዝን 3 እንዲ ክግለጽ፣ ምናልባት ደራሲ ንበይንኺ ነጊርኪ ትኾኒ። እንታይ ሓይሊ ኣሎ ኣብ ድሕሪኣ? ኣይነገረንን። ነገረክን ምሽ? ሓይሊ ስታይ ኣሎ? ኣይነገረንን፣ ግን ገለ ሓይሊ ሸይጣን ክህልዋ ኣለዎ። በር ሰብ ጥራይ ክንዶ ደፋር ጨካን ገለ ክኸውን ኣይክእልን። ኣብ ሓውኻ፣ ኣብ ስድራኻ ገለ ክንዶ ጨካን ክትኸውን ገለ ኣይትኽእልን ኢኻ። ገለ ሓይሊ ግን ኣለዋ ይመስለኒ። ገለ ኣለዋ። ግን ወላ ንዓይ ኣይነገረንን ኣሎ። ኣብ ትማል ሲዝን 3 ተነገርኩኹም። ይዕልል ነይረ ምስቶም ጀማዓተይሲ፣ ምስ ተኸታታሊ ፊልም ትኮላት ዕላል ኣለና ምስ በልክዎምሲ፣ ሕተታ እባ እንታይ ሓይሊ ኣለዋ ብድሕሪሲ? ወይ ንዛራ ኣበይ ኣቐሚጣታ ኣላ ገለ፣ ገለ ነገር መቐመጢ ምሽ? መሓበርናዮም እኳ እቶም ፖሊስ ከዓ እቲ ስራሕ ስም ምኾነ ኣሎ። ከይንኽሻሕ። ከይንኽሻሕ ምሽ? ምስጢር ክንሕዞ። ሲዝን 3 ኣሳልየና። ጽቡቕ። ሓራይ ናይዛ ስራሕ ጽባቐ ኣበይ ትብሊ? ሞር ማለት እዩ። መሰረታዊ ነገር ኣብ ድርሰት እንድዩ። ድርሰት ተዘይሃልዩ፣ ወላ ከም ተዋሳኣይ ምጻእ፣ ወላ ከም ዳይሬክተር ምጻእ ገለ፣ ኦፍ ኮርስ ዳይሬክተር ገለ ሓይሊ ክውስኸሉ ይኽእል እዩ፣ ግን መሰረታዊ እታ ድርሰት እያ። ልክዕ። ስለዚ እቲ ድርሰት ብሉጽ ስለ ዝኾነ እዩ። ሜርሓይ በዚ ኣጋጣሚ ከድንቖ ይደሊ። ኣዝዩ ንፉዕ ጸሓፋይ እዩ። ሓይሊ ናይቲ ሓይሊ ንፉዕ ጸሓፋይ ዝገብሮ ኸኣ ኣዝዩ ብዙሕ መጽሓፍቲ የንብብ እዩ። ልክዕ። ብዙሕ ፊልምታት ናይ ኩሉ ናይ ዓድና ናይ ደገ ኩሉ እዩ ዝከታተል። ሓይሉ ንሱ ምዃኑ ይርዳእካ። ስለዚ እቲ መሰረት ናይታ ትሪኮላታ ትበሃል እታ ድርሰት እያ መስለኒ። ጽቡቕ። እሞ የቐንየልና ሸዊተይ፣ ኣብዚ ወዲእና ኣለና። Thank you። እንደ ወላ ካብ ሰባት ርእይቶ ክዝጎስ ከፍርሓካ ገለ እዮም ዝብሉ። እዋ። ልክዕ ዋላ እቲ ክሳይ ዝነበረሲ ሞር ትሬን ነይሩ እዩ። እወ፣ ትሬኒንግ ነይርዎ። ምኽንያቱ እቲ ዲያሎግ ክተንብቦ ከለኻ፣ እቲ ኮሎኔል ዲጎል ዘለዎ ስምዒታት፣ እሞ ኸዓ ጓሉ ኣብ ከመይ ሓደጋ ኣላ፣ ድሕር ደኣ ተገንዚብካሲ፣ ንዑ ክፈጥር ዝኽእል ሓደ ዘፍርሕ ገጸ ባህሪ ኸዓ ክህሉ ኣለዎ። So፣ ኣብዛ ስራሕ ጨወይትም ዓቢልኩም ዓዲ እንግሊዝ ኮንኩም ካ ጨወይ ነይርኩም። ዓዲ እንግሊዝ ነይሩ። ኣብ ዓዲ እንግሊዝ። ኣበይ ከተማ ነይሩ? ሎንደን። ለንደን። ሓራይ፣ ኣብዛ ስራሕ እንታይ ርእይቶ ኣለካ? ኣይ፣ ብጣዕሚ ጽብቕቲ ስራሕ። መጀመርታ ዘበገሰቶ ኣይድያ ኣዝዩ ደስ ይብለካ። ሚድያ ሲ ክሰርሕ ይኽእል፣ ክፍንጥሕ ከኣ ይኽእል እዩ። ሓቂ ማለት ግን ኣይኮነን። ሓደ ሰብ ክተጋንኖ ክተጸብቖ ትኽእል ኢኻ ኣብ ሚድያ፣ ዘይንሱ ተምስሎ። ሓደ ጥዑይ ሰብ ከዓ ክተጸልሞ ክተበላሽዎ ትኽእል ኢኻ፣ ዘይንሱ ተምስሎ። ሶ ጥንቃቐ ዘድልዮ ምዃኑ ሚድያ ባዕሉ እቲ ሰብ ብሚድያ ገይሩ ከምኡ ኣብ ልዕሊ ሰብ ክገብር ከሎ ከዓ ጽባሕ ንግሆ ዋጋ ከኽፍሎ ምዃኑ ዘረድእ ሓሳብ ሒዛ ምምጻኣ ኣዝያ ደስ ትብለካ። ድሓር ዋሕዚ ከዓ ኣብ ነፍሲ ወከፍ ኤፒሶድ ካብ ሲን ናብ ሲን ዝኸይድ ፍሬም ኣተኣሳስራ ዘሎ ዛንታ ብጣዕሚ ደስ ይብለካ። ብሉጽነት ኣብዚ። እንታይ ክሓተካ ደልየ ሲኮ ሓወይ፣ ካብቲ ኣርት ወጻስ ኣብ ሞያ ተመጺናስ ዶክተር ኢኻ። ግደፋ ዝዓርከይ። ምስቲ ዶክተር ከዓ ምስ ህዝብኻ ብጣዕሚ ኮንታክት ዘለዎ ነገር እዩ። እዛ ስራሕ ከዓ ኣዝዩ ብዙሕ ህዝቢ ይከታተላ ኣሎ ንብል ኣለና። ተሓካማይ መጺካ ወይ መርፍእ ክትወግኦ ከመይ ኣብቲ ጭካነሲ ስቕ ኢሉ ይህበካ? ከምኡ ዘጋጠመካ ነገር ኣሎ ዶ? ምኽንያቱ ኣብቲ ፓብሊክ ንስኻ ኣብቲ ናይ ህዝቢ ነገር ኢኻ ዘለኻ። ኣየጋጠመንን። ምኽንያቱ ገለ ገለ ኣብ ስራሕ እኮ ብዙሕ ኣይኮነን። ኣብ ጎደናታት ግን የጋጥመካ እዩ። ኣታ ክንደይ ትጭክን ኢኻ፣ ኣታ ኣፍሪሕካና ገለ ዝብሉኻ ሰባት ኣለዉ። ሞያ በበይኑ ስለ ዝኾነ ግን ብዙሕ ሽግር ኣይኮነን። ናይ ብሓቂ በዚ ኣጋጣሚ ሲኮ ክትርድሉ ንፍትን። ቴንክ ዩ ሲኮ ሓወይ። ኣኔለይ። ቴንክ ዩ ሲኮ። ቤላ፣ ኣብቲ ካራክተር ክትወኪ፣ ኣብቲ ፈለማ ዘፍቀርኩሉ ኢኺ ንሽሮ ረኺብኪ ማለት እዩ። ኣብቲ ካራክተር። ሕጂ ኣብቲ ሲዝን 2፣ ኣብ ሲዝን 3 ክነግረን ዝጸንሐ ዛራ ክትስእያ። ከመይ ማስ ኣነስ ማራ ፍሪሐልኪ። ገለ ግበርያ። ኣይትምጥለኒ ምሽ? ማለትስ ገለ ግበርያ። መሃዝላ። እንታይ እሞ ክገብራ? ከም ቬሮን ከይቀትላ ቀታሊት ኣይኮንኩን። ኣይኮንኩን፣ ኣንጋሲት ሕጊ ኢኺ። ከይስውራ ሰዋሪት ኣይኮንኩን። ከም ካራክተር ከተስግኣኪ ዶ? ከይትምጥለኪ ገለ? ግድን እንድዩ። ምኽንያቱ እታ ካራክተር ከዓ ወዲ ከዓ ወፂኣ ኣይትፈልጥን እያ። ምስ ወዲ ዕርክነት ሒዛ ኣይትፈልጥን እያ። ካብቲ ናቱ ዘጋጠሞ ኩነታት ተበጊሳ እያ፣ ኩነታቱ ሪኣ ሞር ክትሕግዘላ ምስ ቀረበሲ፣ እቲ ፍቕሪ ዝበሃል እውን ምስ ኣንጻር ጾታስ ከም ዘሎ፣ እቲ ኣብ ልዕሊ ወዳ ዝነበራ ጽልእስ፣ ኖ፣ ኖ፣ ኣይኮነን፣ ጌጋ እዩ። ክንደይ ጥዑይ ሰብ ከም ዘሎ እውን፣ ክንደይ እውን ልብኻ ዝረክብ ሰብ ከም ዘሎ ኢላ ስለ ዝመጸቶ፣ ፈትያቶ እያ ነቲ ንዛብሎን፣ ንሂምያስ ፈትያቶ እያ። ደሓን በጃኻ በል፣ እሱ እንድዩ ዝጽሕፋ ዘሎ ሕጂ፣ እቲ ሰብኣይ ክንዲ እታ ካራክተር ዝጽሕፋ ዘሎ? እንተተሲእዋ፣ ደሓን ትተስእ፣ ሰብኣይ እንደልየላ እምበር ኣይትምጥለንን ዝኸውን። ገለ ኸኣ ትገብርዮ ትኾን ንዑ። ቴንክ ዩ በል፣ የቐንየለይ። ከይደኹን፣ ይሽሮ ከይደኹን። ዋ፣ ዛብሎን። ቴንክ ዩ፣ የቐንየለይ፣ ብጣዕሚ የመስግን። ቴንክ ዩ፣ ቴንክ ዩ። በዚ ኣጋጣሚ እዚ ኸኣ፣ መብዛሕትኡ ግዜ ናይ ፖሊስ ካራክተር ካብቲ ዝምስጠኒ ካራክተር እዩ። ማራ ድምስጠኒ ካራክተር እዩ። ወላ ጃኩም ብኸመይ መሪጽካኒ ገሪምኒ ኣሎ። ፍርቱና ኢልካያስ ብኸመይ? ሂድን ገለ ኣብቲ ገለ። ኣብቲ ማስሪ ኢልካዮ ገጹስ ድጎየልካ ትደሊ ገለ ጽቡቕ ምሽ ኣብቲ ኮንዲሽን ደሎ ገለ። ፖሊስ። የስ፣ ቴንክ ዩ፣ ቴንክ ዩ። ድፈትዋ ካራክተር እያ ፖሊስ ኮንካ ምስራሕ ካብ ቀደመይ ማለት እዩ። ወላ ናብ ስነ ጥበብ ዓለም ክኣቱ ከለኹስ ትብህጎ ምሽ ኣለዎ ካራክተር። ፖሊስ፣ ጠበቃ፣ ገለ እቲ ናይ ሕጊ ሕጊ ግን ወላ ፖሊስ ብፖሊስ ከዓ ከምዚ ጥዑይ ከምዚ ሕጂ ሽሮ ጽሒፍዎ ደሎ እምበር ኣብ ኦፊስ ኮፍ ኢልካ ሓታቲ ጥራይ ኮንካ ምፍናው ደይኮነስ እዚ ዝገብሮ ደሎ ሕልኽላኻት ናይዛ ፊልም ጽባቐ ከዓ እሱ እዩ። እቲ ሕልኽላኻት እዩ። ደይተጸበኻዮ ኣንግል ጸንሓካ በዚ እንዳበልካ ካልእ ኣንግል ጸንሕ ገለ። ሶ ከምኡ ዓይነት ካራክተር ብምዃና ብጣዕሚ እየ ሕጉስቲ። ፖሊስ ኮይነ የማናይ ኢድ ኢኻ ደለኺ ኣብቲ ካራክተር ዝኾነ ኮይኑ እቲ ልዕሊኺ ደሎ ሓላፊ ወላስ ንዓኺ እዩ ዝድውለልኪ። እዚ ኩሉ ብድሆታት ሲ ስኺ ካብ ምፍታሕ ተራ ረኺብኒ እዩ ሽሮ እዛ ካራክተር ብጣዕሚ እየ ደመስግኖ። ደስ ኢላትኒ ሰሪሐያ። ሓቢኤ ነይረ። ሓቢኤ ነይረ ኣይገርመንን። ባይዘዋይ ደስ ስለ ዝብለኒ ቴንክ ዩ። በዚ ኣጋጣሚ እዚ ከዓ ንሽሮ እውን ከመስግኖ ደሊ። ቴንክ ዩ ጃክ ሓወይ። የቐንየልና። ጽቡቕ ቤላ፣ ከመይ ርኢኻዮ እቲ ናትካ ካስቲ፣ እቲ ገጸ ባህሪ? ሓደ ብሩኽ ሰብኣይ እዩ፣ ግን ነጠባ ወሪድዎ። ሓደጋ ወሪድዎ። ኣይትተዓደሎ፣ ሕማቕ ተዓዲሉ። እንታይ እዩ እቲ ጉዳይ እባ? ጉዳዩ እዋ ኣለዓዒሉ እዩ ምሽ? እወ፣ እቶም ቆልዑት ዝሓምዮ ከምኡ እዩ። ኣቦይ ፍረሚናጦስ ኣለዓዒሉ። ገለ በለ በዓል ወሰን ኣብቲ ስጅንሲ ኣቦይ ፍረሚናጦስ ኣናዒኖም መፂኦም እዩ። ኣናዒኖም እዮም። እረ ኣታ ተውልዶ ሰብኣይ ገለ እዮም ዝብሉ እቶም ንኣሽቱ። ብዝኾነ እቲ ብድሕሪ መጋረጃ ግን ከምኡ ኣይኮነን። ኣይኮነን። ከምዚ ለኻይማ። ሕጂ ሓደጋ እዩ። ከምዚ ኣጋጣሚ ዝተፈጥረ ኣጋጣሚታት ዝተፈጥረስ ናብ ሓደጋ ገለ ዝተለወጠ ገለ። ናይ ረሲዕ ድዩ ዝበሃል እቲ ካራክተር ሕማቕ ረሲዕ ኣለዎ። ምስ ካብ መደቀሲኡ ተሲኡስ ይኸይድ እሞ ኣይዝክርን እዩ። ይበራበር ኣብ መንገዲ። ተመሊሱ ናብ ዓራቱ። ሕጂ ኣብዘይ ዓራቱ እዩ ደቂሱ ሽዑ። ኣብዘይ ዓራቱ ደቂሱ። ሰብኣይ ኣትዮምን ኢላ ጓል ከኣኒ ትብል። ስለዚ ብፍሬምናጦስ እዛ ሓደጋ እዚኣ ወሪድዎ ዝኾነ ተፈሊጡሉ እቲ ሽግሩ። ናይ ብሓቂ። እቲ ኣጋጣሚ ግን ኣብቲ ቤት ማእሰርቲ መምህር ኮይኑ እዩ ወፂኡ። እወ። ኣብዚኣ ሓንቲ ደስ ትብለኒ ነገር ካብ ደገ ዝረኸብኳ፣ ታፒሮ ክትህቦ ከለኻስ ገለ ነገር ተሰሚዕኒ ኢላሃና ሓንቲ ሰበይቲ። እወ። ዋላ ኣነ እያ ትስምዓኒ፣ ግን ታፒሮ እንተፅሒፍላ ጥራሕ እዩ እቲ መልእኽቲ መልእኽቲ ክኸውን ዝኽእል። I hope ተስፋ ኣለና። ፅሕፈላይ ሓያል እዩ ሽሮ። ከም ካራክተር ናትካ ክሪኦ ከለኹስ እንታይ ይብሎ ነይረ መጀመርያ ከንብባ ከለኹ ንሽሮ፣ ባእ ኣብዚኣ እዛ ካራክተር እዚኣ ሰሪቕካና፣ እዚ ካራክተር ናትካሲ በይኑስ ኬፍ ኣለዎ፣ ከምዚ ሕማም ረሲዑ ከይዱ ገለ መስ ኣደይ ዓራት ክድቅስ ብዙሕ ዓይነት ኣለዎ፣ ምስ ከምኡ ዝተኣሳሰር ነገራት ገለ ብዙሕ ፍጻሜታት ኣልዒልካስ ክትዛረብ ትኽእል ኢኻ፣ ብዓይኒ ኮሜዲ ስለ ዝሓሰብኩ እየ። እወ፣ ግድን። ንስኻ እሞ ኸዓ ክትሓስብ ትኽእል ኢኻ። ቴንክ ዩ፣ እሞ የቐንየልና በያሕታይ። ኔክስት በለለይ። ጃኪ፣ ሕራይ። ሕራይ። ደራሲ፣ ተዘይቀትለን ዶ ትብሊ? ኣባህላይሲ እንታይ ኮይኑ ተራእይኒ? ኣብዛ ሲዝን 2ስ ከምዚ ሓጋዚት ኮንኪ መጻኺ ኮይኑ ተራእይኒ። ከተሳእኪ መደብ ኣለዎ ድዩ? ሓቂ ሓይሽ ክነግረካ ወደይ፣ ሕጂ ብእውነት ሓቂ ክነግረካ። ንዓይ ኣብዚኣ እያ ትውድእ ኢሉ ኣቢሉኒ እዩ። ኣደናጊርኒ። ኣደናጊርኪ እዩ። ሲዝን 2 ከም ዝገብረላ ኣይፈለጥኩን። ገለ እምበር ኣይመውትን እየ ምበልኩ። ኣይመውትን እየ። እምበርከስ ኣተሳእኒ በል እየ ገለ ክንደይ ዶ ይሞቱ ዶ ኣለዉ? ንዛራ የተስእ ኣሎ፣ ንዓኺ ከመይ ገይሩ በይንኺ የተስኣኪ መን ፈልጥ? ወላ ኣብ ኮማ ጸኒሓ ኢሉ ንጸኒ። ኣብ ኮማ ትጸንሕ ትኽእል እያ። ትጸንሕ ትኽእል እያ። ክንደይ መዓልቲ እሞ ኣብ ኮማ? 10 ክፋል እውን ኣብ ኮማ ክትኣቱ ትኽእል እያ። ንዎ ክጸንሕ ክእል እየ። ተጻዋርነት ኣለኪ። ኣነ እኮ ይኣኽለና። ይኣኽለና። ኔክስት በለለይ። ሰላማት ብጾት፣ ከመይ? ሰላም ዲኹ ኩሉ? ከመይ ትከታተልዎ ኣለኹም መደብና? ሕጂ ድማ ጓለበይ ተስፉ ቤቲ እያ ዘላ ምሳና። ቤቲቲ፣ ጃኬ። ከመይ? ደሓን ዶ? እንኳዕ ደሓን መጻኺ። እንኳዕ ደሓን ጸንሑ። ከመይ ኣሎ ናይ ምዝንጋዕ እንጉደት? ብጣዕሚ ጽቡቕ ጃኬ፣ ኣምላኽ ይመስገን። ዝጎደሎ እንተሎ ክንምልእ ይብል ኣሎ ኣቶ ተስፉ፣ ኣቶ ወዲ ተስፉ። እንታይ ኣሎ ዝጎደለ? ኩሉ ሙሉእ። ኩሉ ሙሉእ? ሙሉእ ኣሎ ጃኬ። ከመይ ቤተይ? እግዚኣብሔር ኩሉ ሰላም ድዩ? ሰላም ጃኬ፣ ጽቡቕ፣ እንኳዕ ደሓን መጻኺ። እንኳዕ ደሓን ጸንሑ። እንታይ ክብለኪ ደለየ? ኣብ ፊልም ትርኮላታ ኣብ ካልኣይ ሲዝን ኢኺ ረኪብኪ ዘለኺ። እወ። ከም ድመስለኒ፣ ከም ሓሳበይ፣ ነቲ ካራክተር ኢልኪ ድመጻ ኮይኑ ይስማዓኒ። እምበርከስ ማራ ቫራይቲ ጌራ። እንታይ ኢለዮ ንሽሮስ? እወ። ኣብ ኣዲስ ኣበባ ድያ ተሳኢላ ኢለ። ኖ፣ ቤት መጺኣ እንድያ ገለ ኢልኒ። እወ፣ ሓቂ ሕጅስ ንዓይ ኢልኪ ዲኺ መጺኺ ወላ ሓፈሻዊ መምርሒ? ሓቂ ምዝራብ እንዲ ጥዑም። ሓቂ ዘረባ እኳ ንዓይ ኢለ መጻኹ። ብሓፈሻ እየ መጽየ ማለት እዩ። ምስ መጻኹ ግን ኣጋጣሚ እዛ ስራሕ ክትስራሕ ጸኒሓትኒ። ኦኬ። ከም ካስት ክገብር ክመርጽ ከሎ ንክንድዚ ግዜ ክትጸንሒ ትኽእሊ ዲኺ? ክእትወኪ ኣብዛ ካስት ከም ዝበለኒ ኸዓ ፈትየያ። ልዕሊ ዝኾነ ኸዓኒ ምስ ክቡራት ዓበይትን ንኣሽቱን ስነ ጥበባውያን ናይ ሃገርና ብምስርሐይ ከዓ ደስ ኢሉኒ። ጽቡቕ ቤቲቲ። በላ፣ ኣብ ሳልሳይ ሲዝን ከም ብዕላል ኣለኺ መስለኒ። ከም ብወረ ወረ ብታሕቲ ታሕቲ ከም ትሰምዖ። ኣይተእትውንን ኢኹም? እንድዒ፣ ኣለኺ። ከመይ ተጸቢኽያ ኣለኺ ሳልሳይ ሲዝን? ከም ብሓሳብ ማለት እዩ። እዋ። ካብዚ ደሎ ድዩ እቲ ዛንታ ከመይ ገለ መለሲ? ሓሳብክስ ከመይ? ግምታትኪ ማለት እዩ፣ ደራሲ ፍጹም። ጃክ ሓወይ፣ ሓቂ ሓይሽ፣ እዛ ፊልም እኮ ክትግምታ ብዙሕ ኣይትኽእልን ኢኻ። ብዙሕ፣ ምሽ ክትግምት ትጸንሕ፣ ከምዚ ኣንጻር ገለ ግምትካ ኣሎ። ኸዓ ሕጂ ሲዝን 1 ክሪኣ ከለኹን ኣብ ሲዝን 2ስ በቃ ካልእ ሓድሽ ነገር እዩ መሊሱ ሽፍት ገይሩ ገለ። ሕጂ ብኸምኡ ኸዓ ኣብ ሳልሳይ ከዓ ካብኡ ዝበለጸ ነገር ይጽበ እየ። ጽቡቕ፣ በላ። ሕራይ ቤተይ፣ እዛ ስራሕ ብልጫ ኣበይ ትብሊ? እቲ ጽባቐ ናታሲ፣ ኣብ ኩሉ ጽባቐ ኣለዎ፣ ዝያዳ ጽባቐ ንኽትፈጥር ድገበራሲ እንታይ እዩ ትብሊ? ጃክ ሓወይ፣ ሓፈሻዊ ኣብ ኩሉ ነገር ማለት ኩሉ ኣብታ ስራሕ ብልጽቲ እያ፣ ንዓይ ብፍላይ ማለት እዩ። መጀመርታ ዛንታ፣ ፍልይ ዝበለ ዛንታ ርኢና፣ እቲ ኣካይዳ ዛንታ ከዓ ንባዕሉ ገለ ብጣዕሚ ጽቡቕ ነይሩ። ቀጺለ ከዓ ብልጫ ከዓ እቶም ተዋሳእቲ ከዓኒ ኣብ ኩሉ ዕድመ ዘለዉ ኣሳቲፋ ኣላ። እቶም ዓበይቲ ኣለዉ፣ ኣብቲ ማእከላይ ዕድመ ዘለዉ ተዋሳእቲ ኣለዉ፣ እቶም ንኣሽቱ ሕጂ ዝመጹ ዘለዉ ከዓ ኣለዉ። ሕጂ ንኹሉ ዘማእከለ ስለ ዝኾነት ከዓ ዋላ እቲ ሰብ ክሪኦ ከሎስ ምሽ ደስ ኢልዎ፣ ኣብ ኩሉ ዓይነት ዘሎ ዕድመስ ደስ ኢልዎ ዝሪኦ እዩ። ሕጂ እሱ ምዃና፣ ሓድሽ ሓድሽ ነገር ከዓ ትዕዘብ ምዃንካ ከዓ ደስ ይብለካ። ብፍላይ ኣነ ከም ተዓዛቢ ኮይነ ክሪኣ ከለኹሲ ኣብ መረጻ ተዋሳእቲ ልክዕ ልክዕ እዮም ተመሪጾም። ኣብ ናትኪ ኸ ዲያስፖራ ነይርክስ ኣብ ዲያስፖራ ዲያስፖራ ኸ ኮይነ እየ። ምሽ ናይ ደገ። ናይ ደገ ኮንክ እንዲኺ፣ ወሬ በፂሕኪ መፂኺ ሕጂ ናይ ደገ ኮንክ። ቤተይ እሞ የቐንየልና። ቴንክ ዩ። ተመስግንዮም ኣካላት ተለኪ ዕድል ክበኪ። እሺ ጃካ ሓወይ፣ መጀመርታ ቴንክ ዩ ንልዑል እግዚኣብሔር ኣምላኽ ማለት እዩ። ብድሕሪኡ ከዓኒ ጃካ ሓወይ እውን ኣኽቢርካ ከምዚ ኢልካ ክትሓተኒ ዝጸናሕካ ብልቢ እየ ዘመስግነካ። ካብኡ ቀጺለ ነቲ ብልቢ ዝፈትዎ ሜራ ሓወይ ቴንክ ዩ፣ ኣብዛ ስራሕ ከም ተዋሳኢት መሪጹ ዘስራሓኒ ብልቢ የመስግን። ቀጺለ ብድሕሪኡ ከዓኒ ንኹሎም ኣብዛ ስራሕ ዝተሳተፉ ማለት እዩ፣ ዓበይትን ንኣሽቱን ተዋሳእቶም ብምልኦም፣ ካሜራማን፣ ንኹሎም ማለት እዩ ካብ ብልቢ ከመስግኖም ይደሊ። ጽቡቕ። ቴንክ ዩ ጃካ ሓወይ። ኣንተ ወይ ግን ሽሮ ብልቢ ዝፈትዋ ሓፍተይ ገለ ኣይበለን። ሓቀይ እንደ ጀማዓ ኣይበለን ምሽ? ኣብ ውሽጢ ዝገብሮ ካሜራ ሓወይ። ውሽጣዊ እዩ ሽሮ። ቴንክ ዩ፣ የቐንየልና። ቴንክ ዩ ቤተ ሽኮር። ጃካ ሓወይ። ኣራይ፣ የቐንየልና። ቴንክ ዩ። ደራሲ ዛረብ ኣሎ፣ ስምዕዎ ደራሲ። ሕራይ ክቡራትን ፍትዋን ተዓዘብትና፣ ምስ ተኸታታሊት ፊልም ትርኮላታ ምስ ደራስን ዳይሬክተርን ከምኡውን ተዋሳኣይ ሜሮን ተስፉ ሽሮ ኢና ዘለና። ሜሪ። ጃካ ሓወይ። ብላዕ ስተ፣ የቐንየልና። ናትኩም እንዲ እንታይ ገይረ ኣነ፣ ናትኩም እንዲ። ምጻኻዮ ይተካልካ። ኣሜን። ሓቂ እንደ ጀማዓ ክንብሎ ዝጎደለ ኣሎ ድዩ? የለን ምሽ? ትውልስ ኣይተሓጎስን በይኑ ውርዱ ልብታሕቲ። ኣራይ ሜሪ፣ መጀመርያ ቴንክ ዩ። ንኣሹ ንኣሹ ሕቶታት ኣለና፣ ምልሰለይ ኢኻ። እሺ። እዛ ፊልሚ ካብ ምንታይ ተበጊስካ ጽሒፍካያ ወይ እቲ ዛንታ ካብ ምንታይ ተመርኮሰ ኣጸሓሕፋ ገለ? ኦኬ፣ መጀመርያ ቴንክ ዩ ጃኪ ሓወይ። መበገሲ ናይታ ሓሳብ እዚ ሓንሳብ ሓንሳብ ኣብ ህይወት ናብ ሓቂ ዝቐርቡ ብዙሓት ሓሶታት ኣለዉ። ጻዕዳ ሓሶት ከሎስ ናብ ሓቂ ዝቐርቡ ግን። እዋ። ሕጂ ንሕና ደቂ ሰባት ከኣ መጀመርያ ነገር ማለት እዩ፣ ካብ ቀዲምና ንኣምን፣ ተረዲእካ ኣለኻ፣ ብኹሉ ነገራት ማለት እዩ። እንድሕሪት ተመሊስና ጃክ ንኣብነት ስኻስ ሓደ ነገር እንድሕር ፈጺሙ፣ ጃክ ከም ሰሪቑ እንድሕር ኢሉኒ ሓደ ሰብ ካብ ቀዲመ ድኣምኖ፣ ገይርዎ ድዩ ገበሮን ከጻርዮ ኣለኒ ነቲ ጉዳያት። ትሕዘኒ ኣለኻ ዶ? ብድሕሪኡ እቲ ግቡእ መቕጻዕትኻ ወይ እቲ ግቡእ ስጉምቲ ይውሰደልካ ማለት እዩ ንዓኻ። ሕጂ ኣብ ብዙሕ ነገራት ከምዚ ዕንወት ከርኢ ትርኢ ኢኻ። ከም ዝበልካዮ ዓንተወይ ኣብ ናይ ዩትዩብ ብዙሓት ንፉዓት ዩትዩበራት ኣለዉ፣ ጽቡቕ ነገራት ዘቕርቡ ማለት እዩ። ገለ ገለ ከኣኒ ኣለዎ ጌጋ ሓበሬታ ሂብካ ነቲ ሰብ የጋግዮ። እወ። ሕጂ እሱ ክዕረ ስለ ዘለዎ፣ ምኽንያቱ ልዕሊ እቲ ኣርቲስት ከኣ ብፍላይ ማለት እዩ፣ ብዙሕ ዋጋ ከፊሉ እናሰርሐ፣ ብዙሕ መስዋእቲ ከፊሉ እናሰርሐ ደጓንፍ ዕንወታት ኣሎ። እዚ ክመሃረሉ ስለ ዘለዎ፣ ካብኡ ተበጊሰ እየ ጽሒፈያ። ዝያዳ ኣብቲ ዛንታ ስለ ዘሎ ምግላጽ ኣየድልን እዩ። ግን ብዙሓት ናብ ሓቂ ዝቐርቡ ሓሶታት ስለ ዘለዉ ንዖምሲ ዝያዳ ክንምርምሮም ከነጽንዖም ኣለና። እወ፣ እቲ መበገሲ ሓሳብ እሱ እዩ። ወላ ኣብቲ ስራሕ ኣቲኻ ክትሪኣ ከለኻ ከም ተዓዛቢ ክሪኣ ከለኹ ብዙሕ ልኽላኻት እዩ ደሎ። ብፍላይ ነቲ ናትካ ካራክተርስ ማራ ኢኻ ከምዚ ኣኽቢትካሉ ኢኻ ኩሉ እቲ መሰናኽል ገለገለ። ብጣዕሚ ወላ ብሩህ እዩ ነይሩ እቲ ሓሳባት፣ ከምዚ ከይረኣኻስ ኣይትፍረድ፣ ከይሰማዕኻ ከምዚ ጸለመ ምሽ ኣሎ። ጽሩይ ጸለመስ ከምዚ ትንፈር ኣይትንፈር ጤልያ ዝብል ነገራት ብዙሕ መልስታት ትረኽበሉ ኢኻ ካብኡ። ጽቡቕ፣ ዝነበረ መሰናኽል ብድሆታት ኣብታ ስራሕ ከመይ ይመስል ነይሩ? ከመይ ኣብ ግዜ ስእሊ ይኹን ኣብ ፕሮቫ፣ ኣብ ምጽሓፍ፣ ገለ ሓፈሻዊ ነገር? እወ፣ ሓፈሻዊ እኮ ካብቲ ብድሆታት ኢልካ ተብሎ መጀመርያ ከመስግን ዕድል ትበኒ ዲኻ? ኣብ መወዳእታ። ኣብኣ ትሓይሽ? ምስኣ ተኣሳሳሪት ስለ ዝኾነት እያ። ኣመስግን። እወ፣ መጀመርያ እታ ስራሕ ምስ ተጻሕፈት ማለት እዩ። ኣምላኽ መስገን ብጽቡቕ እየ ጽሒፈያ በቲ ዓቕመይ። ብድሕሪኡ ናብ ተዋሳእቲ ሒዘያ ምስ ከድኩ ማለት እዩ። ንተዋሳእቲ ኣብዚኣ ዘለዉ ብምሉኦም ኣባላት ገለገለ እውን ስእሊ ስለ ዝኾኑ ሕጂ ሎማዓንቲ ደይጠዓሞም ደይመጹን ኣለዉ። ብምሉኦም ብጽቡቕ መንፈስ እዮም ተቐቢሎምኒ ማለት እዩ። ነታ ስራሕ ፈትዮማ ኣብኡ ዘለዎም ርእይቶታት ሂቦም ዋላ ክሳብ ዋጋ ንዘራረበሉ ማለት እዩ። ምሻሎ ከምዚ የሕዋትካ እዮም ብጣዕሚ ከምኡ ድብለካ ሰብ ክትረክብ ኣብ ዓለም ጸጋ እዩ። ብድበልካና ሽሮ ሓወይ ተረዲኻ እንድኻ በቃ ፈቲና ኣለና ንበገስ ጥራይ ዕውቲ ትኾነልና እታ ስራሕ ኢሎም እዮም ተበጊሶምና። ሶ ብጣዕሚ እየ ደመስግነኩም ማለት እዩ። ካብ ብልበይ ማለት እዩ። የመስግነኩም ኣሎ። በልዑልና ስተይልና ዝጎደለ ተሎ ክምልእ ምስ ምሉኣት ስድራ ቤት። ሕጂ እሱ እዩ ተሓይሎም በቃ ከምዚ ምሻሎ የሕዋት እዮም ንዓይ ኩሉ ግዜ የሕዋት ኢና ድበዛሕና መሳርሕቲ ኢና ቅድሚ ሕጂ የመስግኖም ማለት እዩ። ነቲ ብድሆታተይሲ ኣቕሊሎምለይ ማለት እዩ። ዋላ ኣብ ስእሊ ምስ ኣተና እቲ ዝገርመካ ነገር ጃክ ሓወይ ክሳብ እዚ ሕጂ ዘሎ ማለት እዩ ሲዝን 2 እቲ ናይ ኣምላኽ ዋላ ኣነ ድገርመኒ ምስጋናይ ደቕርበሉ ዋላ ሓንቲ ደቂቕ እየ ድብለካ ዘለኹ ስእሊ ተደናጒና ኣይንፈልጥን ኢና። ላሚክ ምሽ ብቐዳማይ ደንጒካ? ኣይደንጉየንን። ኣይደንጉየንን። እዋ ኣይደንጉየንን። እዋ እዚኣ እታ ጸለመ ትበሃል። እዚኣ እታ ጸለመ ትበሃል። ሕጂ ኣብኡ ኢኻ ተመስግኖም። ኣብ ግዜኦም እዮም ድመጹኻ። ዘድልዮም ነገራት ኩሉ ፈልጥዎ እዮም። ትሕዘንኻ ሕጂ ብጣዕሚ ተመስገን። ሕጂ ነቲ ዝነበረ ብድሆታት የቃልሉልካ። ብድሕሪኡ ከኣኒ ነቲ ስራሕና ዕዉት ክኾኑ ዝገብሩ ሰባት ብዙሓት እዮም ዘለዉ ኣካላት። ንኣብነት ኣብ ሓደ ናሻሃ ኣቲኻ ትስእል፣ እንዳ ባር ኣቲኻ ትስእል፣ ኣብ ዝኾነ መናፈሻ፣ ሕክምና፣ እዚ ኣገልግሎት ናይ መንግስቲ ትካላት ማለት እዩ ብምሉኡ። እዚ ኣገልግሎት ቤት ማእሰርትን ተሃድሶን ሰምበል ኣሎ፣ ሆስፒታላት ኣሎ ብምሉኡ። እወ፣ ዋላ ሕጂ ዝረሳዕክዎ ብምሉኦም ከዓ ብፅቡቕ መንፈስ ተቐቢሎም እዮም ዝተሓባበሩና ማለት እዩ። እሶም ተደይህልዉ ንሕና ክንሰርሕ ኣይንኽእልን ኢና። ሕጂ ንዖም ከዓ ምስጋና ኣቕርበሎም። ብድሆታተይ ሲ ኣብ ትሕቲ ኣምላኽ ዝተቓለለ እዩ ነይሩ። ፅቡቕ፣ ቴንክ ዩ። እሞ በዚ ኣጋጣሚ ኣብዛ ፊልሚ ኣበርክቶ ዝገበርኩም ዳሻ ይኹን ሬስቶራንት፣ መንግስታዊ ትካላት ገለ ብጣዕሚ ነመስግነኩም። ሽሮ ከዓ ባዕሉ የመስግነኩም ኣሎ። ቴንክ ዩ። ተሳትፎኹም ኣብ ቀፃሊ ከምኡ ፊልምታት ሃገርና ክምዕብል እውን ተሳትፎኹም ኣይፈለየና። ሕራይ ወዲ ንጉስ፣ ካብ ተዓዘብቲ ኣብ ኮመንት ዘንበብክዎን ናሽናል ክልተ ነገራት ብዙሕ እንደ ኣንቢበ ማራ ፅቡቕ ነይሩ። ካብኦን ድመስጣን እንታይ ነይረን? እዚ ወዲሲ ድብለካ ንዓኻ ዘልዕሎም ኩርናዓት ድርሰቱስ ብጣዕሚ እዮም ፅቡቓት። እዚስ ካብ ምንታይ ተበግሰ እዩ ይብለካ ኣሎ? መበገሲ ኣለዎ ድዩ? እወ፣ ቴንክ ዩ በለለይ እሞ መጀመርያ የቐንየለይ። ቴንክ ዩ። ዝዓርከይ። ሕጂ መጀመርያ እንታይ ድዩ፣ ካብ ዝኾነ ፊልም ትጅምሮ ወይ ትስራሕ ካብ ሕብረተሰብካ እንዲኻ ትብገስ። ኣብ ህይወትካ ብዙሕ ነገራት ፍሉይነት ነገር ኣሎ። እስኻ ከመይ ትጥምቶ እዩ እቲ ዘገድስ። ተዘንድኻ ኖርማል ኣጠማምታ ንሓንቲ ነገር ጥምታ ተኾንካ ኖርማል ክኸውን ይኽእል እዩ። ሕጂ እቲ ጠማምታኻስ ቁሩብ ቅይር ተብሎ። ብዓብዪ ኸዓ ሞያና እያ ምሽታ ፊልም ምስራሕ ኣብ ትሕቲ እግዚኣብሄር፣ ናይ እግዚኣብሄር ጸጋ እዩ። ናይ ሽሮ ፍሉይ ሓይሊ ገለስ ኣይኮነን። ብዙሕ ጸጋ ተዓዲልካ ኣለኻ ማለት እዩ በዚ ኣጋጣሚ። እዎ፣ ንኩላህና ደቂ ሰባት ፍሉይ ጸጋ እንዲ ድበና ኣምላኽ። ንሕና ከመይ ንጥቀመሉ እዩ እቲ ደገድስ። እዎ፣ ሕጂ ወላ ኣነ ብናቶም ተዓዛቢ ክሪኦ ከለኹ ብዙሕ ነገራት ኣሎ ከምዚ ደይሓሰብክዎ። ብፍላይ ኣብ ሲዝን 2 ስታይ ክትቅጽል እያ እንዳበልኩስ እቲ ብልቃጥ ናይ መድሃኒት ደምጻኻያስ ብዙሕ ኣይትግምቶን ኢኻ። ብፍላይ ኣብቲ ሞያ እንተለኻ ኢኻ ከምኡ ዝተኣሳሰር ኣምጺኻ ገለ ከተብል ትኽእል። ኣነ ብጣዕሚ ኬፍ ሂብኒ። ክራጉደሉ ኢለ እቲ ኣምጺዋ ዘሎ ሕቶ ማለት እዩ። ካልእ እንታይ ድብል ዘሎ ድሕሪኡ ዘሎ ወሃቢ ርእይቶ፣ እኹል ባጀት ተዝርከብሲ ካብዚ ንላዕልስ ጽቡቕ ፊልሚ ምስ ተሰርሐ ዶ እዩ ድብል ዘሎ። እዋ፣ ናይ ብሓቂ ማለት ስነ ጥበበኛ ሃገርና እቲ ማራ ክምስገን ዘለዎ እንድዩ። ማለት ኣብቲ ደየለ ነገራት እዩ ፊልም ሃገርናስ ትንፋስ ክሰኹዓሉ ሒኹ ድብል ዘሎ። ሒዝካና ካብ ሰዓት ከቢድ እዩ ዘሎ ብዙሕ ነገራት። ሕጂ ደሓን ዝኾነ ባጀት ተዝርከብ ደኣ ብጣዕሚ፣ ምኽንያቱ እቲ ዓቕምስ ኣለዎ እቲ ኤርትራዊ ስነ ጥበበኛ። ኣለዎ፣ ብጣዕሚ ብዙሕ ታሪክ ከዓ ስለ ዘለና ከዓ ተረዲኻን ካብ ናይ ሃገር ጀሚርካ ካብ ናይ ሜዳ ዝነበረ ብድሕሪኡ ዝተኻየደ ቃልስታት ዓብ ነገር ስለ ዝኾነስ ቁሩብ ባጀት እንተ ዝርከብ ዓብ ስራሕ ክንሰርሕ ንኽእል ኢና ብል። ካብ ሕራይ ተመሊሰን ክኾና ተስፋ ይገብር። ሕራይ ወዲ ንጉስ ንቅጽል ኢና። ኣብቲ ናትካ ካራክተር ከመይ፣ ተዋሳኣይ፣ ዳይሬክተር፣ ደራሲ ነርካ ኣብዛ ስራሕ እዚኣ ከመይ ይተኣኻኸለልካ ነይሩ? ማስ ከቢድ እዩ ክትሪኦ ከለኻ፣ ኣብ ስራሕ ክትሪኦ ከለኻ፣ ኣብቲ እናተዋሳእኻ በቲ ተዋሳእቲ ክትኣሊ ገለ ከመይ ክኸውነልካ ነይሩ እዚ? እዋ፣ ጃክ ሓወይ፣ በቃ ንሓደ ነገር ክትፈትዎ ኣለካ። ትፈትዎ ተኾንካ ናትካ ተኾይኑ፣ እግዚኣብሔር ኣምላክ ከም ዝልዕል ኩሉ እሳ እየ ዝብሎ። ይሕግዘካ እምበር ኣየጎናድበካን እዩ። መሳርሕትኻ ከዓኒ ትሕዘን ኣለኻ። ኣነ ክጋገ ከለኹ መን ኣልየኒ? ጃኪ ኢኻ ትኣልየኒ፣ ኮመንት ትበኒ። ኖ፣ ኖ፣ ሽሮ ከምዚኣ ግበራ የምጽእካዮም ትብለኒ። ሕጂ ኣነስ እታ ስራሕ ከምዚ የማእከላይ እየ ደለኹ እምበር ዳይሬክተር ናይታ ስራሕ ፍሉይ ሲ ኮንኩ። ኩሉ ሰብ ርእሱ ዝኸኣለ ዳይሬክተር እዩ፣ ብፍላይ ከዓ ተዋሳኣይ ናይ ሃገርና። ሒዝካ ኣለኻ። ሕጂ መሳርሕትኻ ስለ ዝሕግዙኻስ ከቢድ ኣይኮነን። ናይ ብሓቂ ክብሪ ሃብኩም ይብለኩም ኣሎ ያ ጀማዓ። ሕራይ ሽሮ ሓወይ፣ ኣብ ንዓይኮ ከም ተዓዛባይ ትቕጽል ኮይና እያ ትስምዓኒ ሲዝን 3። ከመይ ከመይ እቲ ዛንታታት ተዳልዩ ዘሎ ቁሩብ ከምዚ መዋናወኒ ክትበና። እዋ፣ ሲዝን 3 ክንቅጽላ ኢና ማለት እዩ። ቁሩብ የዕርፍ ኣቢልና ሕጂ። ብዙሕ ዘይተመለሱ ሕቶታት እያ ኣብ ሲዝን 2 ጌራ ተዓጽያ ዘላ ማለት እዩ። ገለ ገለ ነጥብታት ካብአን ከልዕለን ደለኹ። ንተዓዛቢናስ ኣብ ሲዝን 3 ሒዝናያ ንመጽእ ነገራት ማለት እዩ። ኣብቲ ዝቕጽል ዘሎ ምዕራፍ ማለት እዩ። ንኣብነት ሕጂ ቲቶ ንምንታይ ዕላማ እያ ንቬሮን ካብ ተሃድሶ ክተውፅኦ ደልያ? ሓዋ ስለ ዝኾነ ጥራይ ድዩ ዋላስ ሕቡእ ተልእኾ ኣለዋ እዩ? ወይ ሕቡእ ድሌታት ኣለዋ እዩ? ንሰንጢ ብኸመይ ምኽንያት እያ ኣብ ትሕቲ ቁጽጽራ ክተእትዎ ክኢላ? ዛራ ብህይወት ኣላ ተባሂሉ ኣሎ፣ ሓቂ ድዩ? ተለንተ ነህምያ ከመይ ገይራ እያ ንሰንጢ ክትጥርጥሮ ክኢላ? ንሓቢ ምስ ፖሊስ ኤርትራ ክተሓባበር ዘኽኣሎ ምኽንያት ከ እንታይ እዩ? እቲ ብሃገር ክኣቱ ፍቑድ ዘይኮነ ኣትዩ ዝተባህለ መድሃኒት የዕናዊ ዘይኮነ ዝተሰንዐ እዩ ተባሂሉ ኣሎ። ንምንታይ ዕላማ እዩ ከምኡ ክግበር ተደልዩ? ሞት ናይ ዶክተር ኤደን ታክሲስታን ብመን ዝተፈጸመ እዩ? ንምንታይ ዕላማ ኸ? ዶክተር ኤደን ጌጋ ሓበሬታ ንፖሊስ ክትህብ ዘኽኣላ ኸ ስለምንታይ እያ? ቬሮን ካብ ቤት ማእሰርቲ ናይ ምውጻእ ሕልሙ ኣብቂዑ ድዩ ዋላስ ኣሎ? መወዳእታ ናይ ዘብሎን ከ እንታይ ይኸውን? ድሕሪ እዚ ኩሉ ዘጋጠሞ ዕንወት ተጻብኦ ማለት እዩ። ምስ ጥዑይ ኣእምሮኡ ኢልና ክንሓስብ ንኽእል ዶ? ኣብ ሲዝን 3 ዝምለስ ማለት እዩ። ቲቶ ክትሃድም ጀሚራ ኣላ። ምስ ዛራ እውን ተራኺበን ኣለዋ። እዚ ክውንነት ከመይ ክኸውን ክኢሉ? ካብ ኢድ ተለንተ ነህምያን ፖሊስን ከ ክተምልጥ ድያ ዋላስ ኣብ ትሕቲ ቁጽጽር ክትኣቱ እያ? መፈጸምታ ናይ ራህዋ ጓል ኮነሬልን ኮነሬልን ከ ባዕሉ እንታይ እዩ ክኸውን? ናይ ሰንጢ እውን ከምኡ። እዝን ካልእን ኣብ ሲዝን 3 ዝምለስ ሕቶታት እዩ ማለት እዩ። ገለ ብኸፊል ማለት እዩ። ጽቡቕ፣ ገለ ዓይነት። እወ፣ ንተዓዘብትናስ ሬዲ ዘሎ መስርሒ ማለት እዩ። ንዓይ ግን ትነግረኒ ትኾን ህንጢኻኒ። ኣጆኻ፣ ጸገም ማራ የለን። ጽቡቕ፣ ዋላ እቲ ተላዒሉ ዘሎ ኣርእስታት ማራ ጽቡቕ። ቤላ፣ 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 ቤላ ሽሮ። እሞ የቐንየልና። ተመስግኖም ኣካላት ተለካ ዕድል ክበካ ወይ ካልእ ውልቀ ሰባት ይኹን ገለ ይኹን። እዋ፣ መጀመርያ ንልዑል እግዚኣብሔር ኣምላኽ ክብርን ምስጋናን ይኹኖ። ከምዚኣ ኢልና ኣብዛ መዓልቲ እዚኣ ብጽቡቅ ክንውዕል ዝገበረና። ብድሕሪኡ ነዚ ቦታ ኣብዚ ክንስእለሉ ደፍቀዱልና ዓዲ ሓውሻ መዘናግዒ ማእከል ማለት እዩ። ንብምሉኡ ህዝቢ ኤርትራ፣ ልዕሊ ኩሉ ነቲ ኦድየንስ ናህና፣ ነታ ንእሽተይ ቀሪብናሉ ዘለና ሲ ብጽቡቕ መንፈስ ተቐቢሉ ዝበና ጽቡቕ ርእይቶታት፣ ገለ ዓይነት ርእይቶ ኢና ንረክብ ዘለና። ኣብ ውሽጢ ዓዲ ካብ ዘለውን ካብ ደገን ማለት እዩ። ሕጂ ንዖም ከኣ ብጣዕሚ ነመስግኖ፣ ሞራልኩም ኣይፈለየና። ካብ ዝበልጽ ስራሕ ከኣ ብዓቕምና ሒዝና ክንመጽእ ኢና ብል። ጀክ ሓወይ ንዓኻ ከኣ የመስግነካ። የቐንየለይ፣ ክብረት ሃበለይ። Thank you። ሓንቲ ሕቶ ኣላ፣ በዚኣ ሕሹኽ ድበሉኒ። ካብዞም ደለዉ ካራክተር ሲ ኣየናይ ካራክተር እዩ ኬፍ ደበካ? ክልተ ካራክተር ጥቀሰለይ ደሊ። ንዓይ ክንደይ ደቂ እሞ ደለውኒ? ክልተ። ካብ ክልቲኦም ንመን ትፈቱ ትብለኒ ዲኻ? ኖ፣ ብዙሓት እንዲዮም ደለዉ እዚኦም። ንኩሎም ከኣ ናተይ ኣሕዋት እዮም፣ ንሙሉኦም። ካራክተር ኣሎ፣ ኬፍ ደበካ። ኩሎም። ኩሎም። ኩሎም ካራክተር። ቡና ብጣዕሚ። ብዘይ ቀልዓለም ወይ ንዓይ ኩሎም ኬፍ ይብሉ እዮም። እዋ። ምኽንያቱ እቲ ዝዓበየ ብልጫ ናይዛ ስራሕ ከምዚ ጌጋ ካስት ዝበሃል የለን መስለኒ፣ ጌጋ ካራክተር ነታ ስራሕ ማለት እዩ። ብምልኦም ሲ ራይት ካስት እዮም። ተዘና ሕጂ እሱ እዩ ቦታ ብጣዕሚ ብቑዓት እዮም። ጽቡቕ፣ ከይረሳዕዎ እቲ ዝዓበየ ብልጫ ናይዛ ስራሕ ካስት ኣመራርጻ እዩ። ምስቲ ዝጸንሐ ጽሑፍ ድርሰት ሓይሊ ሲ እቲ ካስት ኣመራርጻስ ጌጋስ የለን። ዋላ ኣብቲ ሓንቲ ሲን ሒዙ ድመጽእ ሲ ማራ ከምዚ ጌጋ ካስትስ ኣይረኣኹን። ከምዚ ሞር ታሽሙ ጌርካ ኣለኻ ዋላ ከመይ? ማለት ዝሓሰብካዮ ካስቲ ወይ ዘይነበረ ነይሩ ዶ ወይ እዚ ክኸውን ነይርዎ ትብሎ? እወ፣ መጀመርያ ትሓስበሉ እንዲኻ፣ መን ከምጽኣ ክእል ኢልካ ትሓስብ ኢኻ። ኣነ ግን ልዕሊ ኩሉ ድብላ እንታይ መሲልካ? ሕጂ ብኩሉ ሽግር ድበሃል የብልካን። ኣብ ዝኾነ ብቑዕ ተዋሳኣይ ከተእቱ ጸገም ዝበሃል የብልካን። ብደይ ቀልዓለም። Thank you፣ ጃክ ዓወት። ከመይ ጸኒሕኩም ፍቱዋትን ሕፉራትን ምጭዋትን ተዓዘብተይ? ከምዚ ክትሪእዎ ዝጸናሕኩም እዩ ዕላል ጻንሖት ምስ ኣባላት ተዋሳእቲ ተኸታታሊት ፊልሚ ትርኳላታ። ሲዝን 3 ከምቲ ደራሲ ደዕለለና ኣዝያ ኣህንጣይ ዝኾነ ነገራት እዩ ቀሪብልና ዘሎ። ብጽሞና ክትከታተሉና ከምኡ እውን ከተተባብዑና ላይክ ሼር እንዳገበርኩም ብኽብሪ ይሓትት። እዚ ደለና ጻንሖት ንሕና ጌና ክንቅጽል ኢና ድሕሪ ካሜራ። ምሳኹም ግን ይኣኽልና። Thank you፣ ኣዚና ነመስግን ተኸታተልቲ ፊልም ትርኮላታ። ብጣዕሚ እየ ደመስግነኩም። የቐንየለይ፣ የቐንየለይ። መን እሞ ሓሲብዎ ሕዚ ክመጸኒ፣ ዓይነይ ብኽፍቱ ጸላም ክወረኒ፣ ቆይመን እንዳበልኩ ሰልሚ ክውሕጠኒ፣ ኣብ ዓፍራ ረጊጸ።